حوجي ودمنا سيد العرب منتنا زودنا زود خبرة زمتت في محلة فالبحر نبحر تقللنا واتر برهانة كوشنا في الشخت بالنمرة وحيدة ما قازمنا زيت ودي تنقشلو زيت قد العرق زبن أمركونا حكيتنا حاضرة يخلع كم ورقي برهان يزقد ولا يولق بركي زانتان نطف مايات يزنتون الصوم نحنا معبل بحري بمعبل نترقو سود حرقت حريانا يا بالعمل نقام الزمنا مع مقبحري تدعالت برفت عين سلتنا فاتكو زبسر حدا وانتك غول حدا قينات حدا لبي خون حدا هرمت حدا عينك غول حدا قحلي حدا مرفي غول حدا فتلي كانت بتايني كانت قولنا حدا يدمنا مكفلنا مرجانا زود حرنت يا مرجانا نزودنا ودروف ياتنا نزودنا كم سبت تبينا كم سأل تدبلي مرو أبو قيدة ما هرنومي كم تبرهن فانوس يحشكم كان انت كاهم حبونا تكابو خنمكن عيا شبيناتا ناتو نبتاتا قبلانا هيبنا نشمت بتاتا انبلع بليلا انبلع بليلا انبلع بليلا انبلع بليلا ناتنا سلام تخطاتنا الچانل كما تكونوا صبوك تكونوا ناي وتر تمنيتنايو لومون كم وترو العلا قداسنا زلوم زيناتاتن حبريتاتن حزنا لكم متينا لنا كسام وداتا مسانا بسنا دما أقداسنت كلويو نتسرحنا دما لايك بمكبار تجمركم دما نتن قبر زلنا عيو صبو غيركم تحقزوا تابل بدماينا كم وترنا مزقن هجوون انتقوني أبعالمنا بزع من قصقاسات يقبرالو نابي قصيات خيزة لازعلم ببوليتيكا بغطابا بدبلوماسي بكل من قد كنرينا أبزو بانا دما أبي أحمد سكبر زلو من قصقاسنا يسراويت انتاي كأنفتخل نتزو بادما نابي كوز ديخل كنرينا سلازي سفع زخونة انتانا كلونايو كسام موداتا مسانا خدصون عدما تعتنان عدمكم مجمريا جن بمنتاي كنجمرينا عالمنا انتاي كم تمثل even أبز زلنا يفزبن أب حيالات أب ديمقراطية ونهجرات أب دي ديمقراطية ونهجرات زقاتم زلو كنتات كنرينا اتناقض على زخيز زلوجن بزي كنتات زين جنب. Rebel forces have now taken over Hama. That is the second major city they've captured since launching a surprise offensive last week. Syria's military says its troops had to withdraw from Hama after rebels entered several parts of the city in another blow to President Bashar al-Assad. Now, rebel fighters also freed hundreds of prisoners, saying they were all wrongfully. انتمر لنا سوريا قصالي عب زارب عرس خوين زلي زغات دراما ናይ ፒናትዩ እስራኤል غزا ክብል ነዊሕ ቀፂሉ ካብ ናብ ሊባኖስ ቀይሩ እቲ ክልቲኡ ናይ ሊባኖስ ልክዕ ጠጠው ክብል ምስ ጀመረ ድማ ናይ ሱርያ ጀሚሩ ማለት እዩ ስለዚ እቲ ናን ኤንዲንግ ዎርስ ዘይውዳእ ኩናት ካብ ሓደ ሃገር ናብ ሓደ እቲ ዞባ ማእከላይ ምብራቅ ኣብቲ ናይ ቀደሙ ክምለስ ኣለዎ ዝተወሰነሉ ይመስል ካብ ሓንቲ ሃገር ናብ ካልእ ሃገር እናኸደ ተሓዊ ይቕፅል ኣሎ ኣብዚ ሕጂ ዘሎ ግን እቲ برقاو مكعت زبلو زلو نايتم عطقات غجله كسع كندي دفيو نقدميت متيخم زلو حج دما ابتا هومس تبال دلا اكد تاسيت كتما نابا نكاتو نابا غصوم تم ريبلس بحال زلو وي تقاومت بحال زلو نابا نكاتو يفتنو لو نزا هومس تبال دلا كتما انت تقوصاصي روما السرعات ناي بشار الاسد بوغير كبق اخلي زبل ابي تنتنالو معناتو كابتي اف دغه بحري كنصل سلازخونه ات دماسكس رس كتما تحت كون تخونه ولا ون عبي بوتا حيزل انتبلنا بحفشا بتا غروروك حزو خمزخلو ات استراتيجي دما بملو بريل برقق استهندسه كم زخونن تي اكزيكيوشن ولا نت استراتيجي اب جبر موعل دما ببرتع استسرحلو كم زخونينا نرزلنا اتزاغرم كفال دما حج خنرينا ازي دما كل سب نحوار كذكر زلوي اسكن اسمع هذا. Detained. Some residents in Hama are now celebrating the rebel takeover.
Thank God, we've been waiting for this day for a long time, and we're all coming out on the street. This is the happiest. Forces have been able to sweep through Syria. Taking Hama, after taking Aleppo, I mean, how significant is this for you right now? من الناحية العسكرية فما بعد حما. From a military perspective, what comes after Hama will not be the same as what came before. However, I prefer not to be overly optimistic during the battle. I like to remain. እዚ ትሪእዎ ዘለኹም ናይ ትዕጡቕ ጉጅለ ነዚ መጥቃዕቲ ዝመርሕ ዘሎ እዩ ናይ ብሓቂ ተገርም ቪድዮ ኢና ንርኢ ዘለና always remember እዛ ቪድዮ እዚኣ ከዓ እዚ ሰብ እዚ ትሪእዎ ዘለኹም ብኣሜሪካ FBI ናይ ኣሜሪካ ማለት እዩ ነዚ ሰብ እዚ ዝሓዘ ወይ እውን ዘረከበ $100 ሚሊዮን ኖ 10 ሚሊዮን ዶላር ሽልማት ክንበይና ዝብል ኣብ ልዕሊኡ ንዑ ውሳነ ናይ FBI ናይ ኣሜሪካ እዩ ናይ ዓለምና ዝዓበየ ግብረ ሽበራ ናይቲ ISIS ዝበሃል መራሒ ዝነበረ እዩ ስለዚ እንታይ እስከ እዚ ሰብ እንተተታሒዙ ክንደይ ክንበይና ኢሎም ኣለዎ 10 ሚሊዮን ክንበይና ዝብል ፍርዲ ናይ FBI ኣሎ ንዑ ንጎድኒ ገዲፎም ነዚ ሰብ እዚ ካብ ጀላቢያን ካብ ሓደ ናይ አልቃዒዳ ምስሊ ዝነበሮ ኣብ ናይ ተንክታውንቲ ተኸዲንዎ ዘሎ ናይ መን ይፈልጥኩም ኣለኹም ኢሎም ካብ ዩክሬን ዘምፅዎ ናይ ዘለንስኪ ክዳን እዮም ኣካርዮሞ ኢሎም ናይ CNN ጋዜጠኛ እዚ ኢንተርቪው እዚ CIA ኦርጋናይዝ ከም ዝገበርዎ ፍሉጥ እዩ CNN ኣብዚ ኸይዶም ኣብዚ ቦታ ኩናት ምስ መራሒ እዚ ክራኸቡ ይክእሉን እዮም ክሳዕ ክንደይ ኣሜሪካ ነዚ መራሒ እዚ ሓደ ዓብይ ግብረ ሽበራዊ ዝኸፈ መራሒ ምስ አልቃዒዳ ዝሰርሕ ዝብልዎ ዝነበሩ ንረብሖም ከመይ ኢሎም ግምጥል ከም ዝብል ኣሜሪካ እዚኣ ጥራይ ኩሉ ግዜ ዘክርዋ እቲ ዝሰይጠነ መራሒ ዝብልዎ ንረብሖም ስለ ዘየገልግል እዩ ኣብታ ንረብሖም እሺ ዝበለሎም መልኣኽ ክቕይርዎ ግዜ ከም ዘይወዘሎም ልስን ካብዚ ንላዕሊ ኣብነት ክነበክማ ይንኽእል ኢና እዛ ቪድዮ ንብዙሕ ሰብ እያ ጉሪዓ ዘላ ክንደ ምንታይ ፖለቲካ ናይ ኣሜሪካ ሚድያ ናይ ኣሜሪካ ንሓደ ሰይጣን ንሓደ መልኣኽ ንክገብሩ ግዜ ከም ዘይወስደሎም Cautious and vigilant to avoid complacency and ensure we don't suffer losses while believing we are safe. What comes after this? What's after Hama? المعركة الآن. But you faced more of a resistance in Hama than you did in Aleppo. ሕጂ ብዛዕባ እቲ ኩናት ዝገበርዎ መጥቃዕቲ ብኸመይ እዩ እንታይ ክፅበየኩም ኢና ኣብኢኹም ትኸዱ ዘለኹም ገለ ትብለላ እቲ ናይ ወታደራዊ ዘረባ ንግደፎ ኣብቲ ውልቃዊ ዘረባ ናትኩታት እያ In the last year, it seemed like Bashar al-Assad survived the war. He was welcomed back into the Arab fold and on the world stage. The Arab countries' evaluation of the situation was mistaken. Some Arab countries tried to ኣብቲ ሓለፈ ቅድሚ ዓመት ክንሪኦ ከለና በሻር አልአሳድ ነቲ ዕግርግር ናይ ሱርያ ዝሰገሮ ይመስል ነይሩ ያ ከም መሲልና ነይሩ ሓቀን ምዝራብ ኣብቲ ዓረብ ሊግ ሃገራት ዓረብ ድማ ሓደ ብሓደ ነቲ ዝነበረ ፍልልይ ምስ ሱርያ ና ኣለያ ናብቲ ዓረብ ሊግ ዓዲሞሞ ጉዳይ ናይ ሱርያ ናብ ድሓን ዝበለ ኣንፈት ዝኸዩ ዘሎ ይመስል ነይሩ ሕጂ ግን ልክዕ እዚ ሕጂ ዘለና ንሰንኮፍ ዘለዎ ሃገራት ከመይ ገይሮም ከፅጥፍዎን ከም ዝኽእሉ ሩእያ ኣብነት ኢና ንርኢ ዘለና ምክንያቱ ኣብዚ እዋን እዚ ኩላ ሃገር ንነፍሳ ኩላ ሃገር ማለት እዩ ኣብ ነፍሳ ሪስክ ስለ ዘለዋ ብፍላይ ንባሻር አልአሳድ ዝድግፍዎ ዝነበሩ መን እዮም ኢራን በቲ ድማ ሱርያ ኣብቲ ሊባኖስ ዘለዉ ድማ ሕዝብላ እዮም ነይሮም ሰለስቲኦም ድማ ኣብ ነፍሶም ዓብ ውግን ወጥርን ስለ ዘለዎም ከምቲ ዝድለ ኣብቲ ጉዳይቲ ይዋሱ የለውን እዚ ጉዳይ እዚ ናበይ ክኸይድ ይኽእል ፅንሂለ ብስትራቴጂካዊ መንገዲ ክንሪኦ ኢና ግን ብውልቃዊ ደረጃ ክትሓቶ ከለስ Iran can disengage rape and prison other countries. Is that still the plan? What kind of victory are we talking about? نتكلم عن النظام. In the past, you have talked about strict Islamic rule. Is that still the plan? يعني الناس التي People who fear Islamic governance either have seen incorrect implementations of it or do not understand it properly. We are talking about something that aligns with the traditions and nature. سنتاي زي ናይ ሓደ አይሲስ ብል ብምሉእ ብሸሪዓ ዝተመርሐ ሃገር ክመርሕ ብዙሕ ተሃዲድ ዝገብር ዝነበረ መራሒ እዩ እዚ ሕጂ ኣከዳድና ገይርዎ ዝነበረ ቀደም ጀላቢያ ገይሩ ገለ መለታት እዩ ነይሩ ሕጂ ግን ሪፓኬጅ ገይሮሞ ቀልጢፍካ ቀይር ምስልኻ ቀይር ናብ ሱርያ ሃገር ከተመሓድር ክንብለካ እንተኮይና ስትራቴጂካዊ ለውጢ ክትገብር ኣለካ ኢሎም ፀጉሪ ቆራሪፆም ጭሕሚ ኣስተኻኺሎም ክዳን ናይ ካብ ዩክሬን ኣምፅኦም ሰራዊት ናይ ዩክሬን ወይ ከዓ ሓለፍቲ ናይ ዩክሬን እዮም ነቲ ሰራዊት ናቱ ኣሰልጢኖም እዩ ዝበሃል ስለዚ ኩሉ ሕጂ ክሳብ ሕጂ ኮሜዲ ካ ክትገብር ትብሎ ኣለኻ ኖ ከመይ ይኮናን ይብሎ ኣሎ individuals or personal whims where a single are happy and will be happy to see the end of the Assad regime, but they're also worried about what HTS rule would mean, including minorities. No one has the right to erase another group. بحفشة كل هذا انترفيو زيا نوع زبالة انديا نبزح سب زكرمتها نزي هذا عبي قبر الشبراز والوزن برو لومي تغير كاديخا Not a system that serves only one sect, as Assad's regime has done. You know, listening to you speaking, you've gone through quite the transformation. Once
an Al-Qaeda leader. Your group has had affiliations with Al-Qaeda, with ISIS, and now you are projecting this image of a moderate leader and a moderate group. What is HTS? ትሪኦ ኣለኹም ከመይ ኢላ ብስምዒት በቃ ካብ ሓደ ናይ አልቃዒዳ መራሒ ግብረ ሽበራዊ ዝነበርካ ተቐይርካ በቃ ለውጢ ጌርካ ንህዝቢ ዘሳትፍ ሃገራት ብሓደ ክኾናዎ ዝኽእላ ኩሉ እዚ እቲ ሰብ እቲ ከምኡ ኮይኑ ክኸውን ይኽእል እዩ ተቐይሩ ክኸውን ይኽእል እዩ ለውጢ ገይሩ ክኸውን ይኽእል እዩ ዳትስ ኖ ፕሮብለም እቲ ሚድያ እዩ ተቐይሩ ዘሎ ከመይ ገይሮም ንረብሖም ክኸውን ከሎ ንኣጀንዶም ዘገልግል ኩነታት ክኸውን ከሎ ነቲ ሰይጣን ኢሎም ትማል ሳብ 10 ሚልዮን ነዚ ዝቐተለ ወይ እውን ዝሓዘ ኢሎም ዘብልዎ ዝነበሩ ኣብ መልኣኽ ክቕይርዎ ግዜ ከም ዘይወስድ ዘሎም እዚ ከዓ ብተደጋጋሚ ኣነፂርና ኣስተብሂልና ክንዕዞ ዘለና ኢና ነዛ ዘረባ እዚኣ ፅቡቅ ገይሩ መብርሂ ዝሃበላ ሰብ እስከ ስምዑ እዚ marginalized parts of the world, you create conflict between Eritrea and Ethiopia, conflict here and there, internal conflicts, tribal, clan, ethnic, all sorts of conflicts are there. These are tools for intervention. So, America tactic እንታይ ኢሉ ኩሉ ግዜ ነዘን ዘይማዕበላ ሃገራት ኣብ ልዕልና ዝጥቀምሉ ታክቲክ ውሽጣዊ ፀገም ክትፈጥር ኣለካ ናይ ጎረባብቲ ሃገራት ድዩ ዓሌታዊ ድዩ ብሔራዊ ድዩ ሃይማኖታዊ ድዩ ቀቢላዊ ድዩ ገለ ፍልልይ ጌርካ ፀገም ትፈጥር እዚ ፀገም እዚ እንታይ ገብረካ ምትእትታው ንክትገብር ነቲ ሓደ ትደልዮ ዘለካ ብሳኻ ክሰርሕ ተልካ እምብን ድሕሪ ኢልካ ምስ ኣንጻሩ ኮንካ ንዑ ተውድቆ ስለዚ ፀገም ኣብ ውሽጢ ሃገር እንታይ ፈጢርካ ነቲ ፀገም ማኔጅ ትገብሮ ከመይ ጌርካ ማኔጅ ትገብሮ ኮንፍሊክት ማኔጅመንት በሃል ነቲ ኮንፍሊክት ኣብ መንጎ ሃገራት ፈጢርካዮ ዘለካ ንዑ ማኔጅ ናገበርካ ረብሓኻ ተሳሲ ማለት እዩ እዚ ሓደ ካብቲ ፍቱን መንገዲ ናቶም እናበለ ዝገለጾ እዩ ፕሬዚደንት If you don't bow, you are an authoritarian, you are a dictatorship, you are all sorts of ugly things in their own eyes. This has become very monotonous. It's boring. And people have learned a lot. We say enough is enough. We have to build our economies. We have to jointly work to change the reality and create synergy, complementarity. Very monotonous. ብሓፈሻ እንታይ ትብል ዘሎ እቲ ዘረባ ንሓደ ሰብ ዲክታተር እዩ ወይ እውን ውልቀ መላኺ ወይ እውን ከምዚ ወይ እውን ከምዚ ክብልዎ ከለዉ ንዓታቶም ኣብ ዘገልግለሉ ግዜ ነታ ዲክታተር ትብል ቃል ኣይጥቀሙላን እዮም the same ኣካይዳ ዘሎ መራሒ ንዓታቶም ንረብሖም ዘሳልጥ ኮይኑ ኣይጥቀሙላን እዮም ተቓል ስለምንታይ it's about interest ነዚያ ጥራይ ክትሕዝዋ እየ ዝደላኒ ብዘየገድስ እቲ መራሒ ናይ ሓንቲ ሃገር እንታይ ዓይነት መርሕነት ኣሎ ንረብሖም ዘገልግል ተኮይኑ no problem ምርጫ ገዲፍዎ no problem ንኣብነት ዩክሬን መራሒ ምርጫ ገዲፍዎ እዩ ድሕርቲ ናይ ዓመተ ስልጣኑ ምርጫ ገዲፍዎ ስቲል ግን ብዲሞክራሲያዊት ሃገር ንዲሞክራሲና ንቃለስ ዘለና ይብልሎ ምርጫ ኣቋሪፅዎ ኩሉ ነገር ገዲፍዎ ከሎ ንዓታቶም ፀገም የብሉን እቲ ፕላን ድማ ኩሉ ግዜ ከመይ ጌርካ ነዚ ጉዳይ እዚ ተቆፅለ እዩ ጉዳይ ዲሞክራሲ ካብ መፀ ናብ ኔክስት ጉዳይ ክንከይድ ኢና ምዕራባውያን ሃገራት ብፍላይ ኣሜሪካ ዲሞክራሲ ንረብሓ እንተደይ ኮይኑ ከመይ ጌራን ዲሞክራሲ ከም ትቐትሎ ትማሊ ዘጋጥመ ወይ ኣብ ዝቐረባ ዘጋጥመ ኩነታት ንርአ To Romania, where the top constitutional court has cancelled the presidential election, annulling the result of the first round, which was held 2 weeks ago. The announcement comes just days after security services revealed details of what appears to have been a major attempt to interfere in the country's presidential election using the social media platform TikTok, with a series of cyber attacks as well. Well, the result እንታይ ኢና ንርኢ ዘለና ኣብዚ ኸ ኣብ ሩሜንያ ትበሃል ሃገር ምርጫ ይካየድ ነይሩ ፕሬዚደንታዊ ምርጫ ይካየድ ነይሩ ኣጋጣሚ ኔቶን ኣሜሪካን ዘይደልይዎ ዘይተፀበይዎ ሓድሽ ሰብ ንቕድሚት መፅዩ ኣብቲ ዝግበር ዝነበረ ምርጫ 63% ናይቲ ነጥቢ ናብኡ ምስ ከደ ሃንደበት ስምባደ ፈጢሩ ኣሎ ካብቲ ፅቢቶም ወፃኢ ሩማንያ ማለት ድማ ናይ ኔቶ ዝዓበየ ወታደራዊ ቤዝ ንራሽያ ንምቁፅፃር ልዑል ስትራቴጂካዊ ኣገዳስነት ዘለዎ ሃገር እያ ስለዚ ካብ ናቶም ቁፅፅር ክኸይድ ዝኽእል ኣንጻር ኔቶ ዝሓስብ ወይ እውን ነቲ ኔቶ መሳርሒ ክትከውን ሃገርና ንኔቶ ኣይደልን እየ ዝብል ምስ ራሽያ ድማ ዝምድና ክንጅምር ኣለና ዝብል መራሒ ድመፅእ ነይሩ ሃንደበት እዚ እንተተዓዊቱ ፕላን ናትና ክሰርሕ ኣይኮነን ኢሎም ሓንቲ ነፋሪት ኢሎማ ፍልይቲ ነፋሪት ካብ ፍሎሪዳ ተበጊሳ ጠጠው ከይበለት ኣብ ቡኻሬስት ዝበሃል ርእሲ ከተማ ናይ ሩሜንያ ምስ ወረደት ልክዕ 40 ደቂቕ ድሕርታ ነፋሪት እቲ ቤት ፍርዲ ናይቲ ሃገር ነዚ ምርጫ እዚ ጠጠው ኣቢልና ኣለና ምክንያቱ ናይ ወፃኢ ምትእትታው ናይ ወፃኢ ሓይልታት ምትእትታው ይገብሩ ስለ ዘለዉ እዚ ኸ እንታይ እዩ እቲ ተወዳዲሩ ዝዕወት ዘሎ ዝበሃል ዘሎ ሰብ ኣብ ቲክቶክ ቪድዮታት ናቱ ቫይራል ክኸይድ ስለ ዝጀመረ ሰብ ክሰምዖ ስለ ዝጀመረ ካልኦት ወፃኢ ሓይልታት ኣድቨርታይዝ ዝገብሩሉ ኣለዉ ቪድዮታት ከም ዝርአ ብምግባር ይመርፅዎ ኣለዉ ብምባል ሃንደበታዊ ነቲ ምርጫ ጠጠው ከብልዎ ወሲኖም እዚ እንታይ እዩ
ንረብሖም ዘይገልግል ዲሞክራሲ ንከኣሊዎ ሽግር ከም ዘይብሎም እቲ መራሒ እንታይ ኢሉ ፅንሄ ኢለ ከስማዓኩም እየ ናይ ብሓቂ ዘሰንብት ኩነታት የጋጢሙ ዘሎ ኣብ ኤሮፓ እዚኻ እቲ ዲሞክራሲ ዝበሃል ክሳብ ንሳቶም ዝዕወትሉ ንረብሖም ዘገልግል ዝኾነ እምበር ኣንጻር ረብሖም ድሕሪ ኮይኑ ነቲ ዲሞክራሲ ዝበሃል ጠጠው ከብልዎ ፀገም የብሉ Results of that first round saw Kalin Georgescu, an almost unknown far-right NATO skeptic who had vowed to end aid to Ukraine if he won. እዚ ትሪእዎ ዘለኹም ይኹን ኩሎም ቶም ሚድያ እንታይ እዮም ዝብልዎ ቅድሚ ዝተወሰነ ግዜ ዘይፍለጥ ዝነበረ that's why ድማ ክዕወት ተስፋ የብሉን ኢሎም ጓል ኣንስተይቲ መወዳደርቲ ገይሮም ነይሮም እታ ምስቲ ናቶም ኣጀንዳ ትኸይድ ስለዚ ሰብ እዚ ክዕወት ኣይክእልን ኢሎም እሞ እንተኾነ ሃንደበታዊ ትሱ ዝብሎ ዘሎ ዘረባ እቲ ዘገርም ከ ናይ ቲክቶክ ኣካውንት እውን የብሉ ንሱ እቲ ዘረባ ንሱ ኣብ ዝኾነ ይኹን ዝዛረቦ ሰብ ቆሪፁ ኣብ ቲክቶክን ገለ እናገብሩ ቫይራል እናኸደ ልክዕ ኣነ እንታይ ዝብል ከም ዶናልድ ትራምፕ ክኾን እየ ኢልዎም ንሱ ከስማዓኩም እቲ ዘረባ ናቱ ኣብዚ ኣላትኩም እንታይ ከም ዝደሊ ንሱ is that the UN agenda is the same with Davos agenda. This, in fact, is my main topic for our conversation today. For this reason, the world oligarchic system, they have the power on Europe because they control all the people like Bundeskanzler or president or prime minister or whatever there are. So for this reason, sorry to interrupt you, the situation with Donald Trump was a big shock. They didn't expect that to happen. That was an accident, I suppose. Absolutely an accident. So ልክዕ ከም ዶናልድ ትራምፕ ዓይነት ኣተሓሳስባ ዘለዎ እዩ ንዶናልድ ትራምፕ ድማ ከም ኣርኣያ ናቱ ዝወሰዶ እዩ ዶናልድ ትራምፕ እታ ዝበለፀት ፖሊሲ ናቱ እንታይ ይብል ኣሎ ንኣሜሪካ ቀዳምነት ሂቡ ዝሰርሕ እዩ ካልኣይ ድማ ናይ ዶናልድ ትራምፕ ምምፃእ ነቶም ብድሕሪ መጋረጃ ዘመሓድሩ ኦሊጋርኪ እዮም ዝብልዎም ብዙሕ ካፒታል ብዙሕ ገንዘብ ዘለዎም ንዓለም ብድሕሪ መጋረጃ ኮይኖም ዘመሓድርዋ ናይ ዶናልድ ትራምፕ ቀዳማይ ምምፃእ ጌጋይ ነይሩ ሃንደበት ዘይተፀበይዎ ነይሩ ካልኣይ ምምፃእ ግን ክቋፀርዎ ኣብ ዘይክእልሉ ደረጃ ከም ዝበፅሖም እዮም ዝርእዩ ዘለዉ ኢሉ ሕጂ ኣብ ኣሜሪካ ኩሉ ዝከኣሎም ገይሮም ፈተና ቅትለት ገይሮም ኣይሰለጦምን እሳ ስለ ዘይሰለጠቶም ኣብ ኤሮፓ ከም ዶናልድ ትራምፕ ዓይነት ድመፁ ብኩሉ መንገዲ ክከላኸልዎ ከም ዘለዎም እዮም ዝፍትኑ ዘለዉ እዚ ቅድሚ እቲ ምርጫ ዝበሎ እዩ እቲ ፀገም ዘሎ ኣብዚ ዓለምና ዘሎ ውሑዳት ሰባት ብፍላይ ኣብ ኤሮፓ ፕራይም ሚኒስተር ይኹን ቻንስለር ይኹን ወላ ገለመለ ይኹን ንኩላቶም እቶም ብድሕሪ መጋረጃ ዘለዎ እዮም ዝቋፀርዎም ንዓታቶም ዘገልግሉ ጥራዮም ዝደልዩ ሃንደበት ካብቲ ናቶም ፕላን ዝወፅእ ሰብ ክመፅእ ከሎ ድማ ሾክ ስለ ዝኾኑ ካብቲ ፅቢት ወፃኢ ወይ እውን ንዓታቶም እውን ከቃልዕ ዝኽእል ዓይነት ስጉምታት ንክወስዱ ድሕር ዝብሉ ከም ዘይኮኑ ዘቃልዕ ማለት ብድሕሪ መጋረጃ መን ከም ዘሎ ነዚ ጉዳይ ንርኢ ኣለና መን እዮም ግን ክትፈልጦም ኣይትኽእልን ኢኻ ክትግምት ጥራይ ኢኻ ትኽእል ስለዚ ከምዚ ዓይነት ኣተሓሳስባ ስለ ዝነበሮ ነቲ ብድሕሪ መጋረጃ ዘሎ ክቃወም ዝኽእል ምዃኑ ዝፈለጡ እዩ እቲ ህዝቢ ክመርፆ ጀሚሩ ኤግዛክትሊ ከምዚ ዓይነት ዘረባን ከምዚ ዓይነት ኣካይዳን ድማ ንሳቶም ኣይቅበልዎን እዮም እቲ ዘገርም ነቲ ምርጫ ጠጠው ምስ ኣበልዎ ንሱ ጥራይ ዘይኮነ እታ መቀናቐንቱ ንባዕላ ሓዚና ዲሞክራሲ ናይ ዝዓድና ከም ዘብቅዐ ምልክት ናቱ ሕጂ ርኢና ኣለና ብምባል ገሊፃ ስምዕዋ ንምንታይ ከምኡ ኢላ ሳውን ክንርኢ ናብዚ This is the moment when the Romanian state trampled on democracy. God, truth, the Romanian people, and the law will prevail. It's not about me. The economy is collapsing. You are destroying democracy. You are leading the country into anarchy. We should have gone ahead with the vote. We should have respected the... እንታይ ትብሎም ኣላ ብዘይ ገድስ እንታይ ዓይነት ፀገም ነይሩ ዲሞክራሲ ናይ ዝዓድና ተቐትልዎ ኣለኹም እዚ ውሳነ እዚ ሓደገኛ ውሳነ እዩ ብምባል ገሊፃ ነይራ the will of the Romanian people. Mircea, why is Elena Laskari objecting to this election being rerun after she was beaten in what appears not to have been a fair fight? ብሓፈሻ እዚኣ ትሪእዋ ፀናሕኩም ተሳዒራ እኳ እንተነበረት ኣብቲ ውድድር ንሳ እውን ነቲ ውሳነ ከም ዘይተቐበለቶ እቲ መቀናቕንታ ዝነበረ ድማ ኣብዚ ንህልኩም ድሕሪ እቲ ኩነታታይ ከም ዝበለ ነቲ ውሳነ ከመይ ገይሩ ከም ዝገለፆ ኣብዚ ንሱ ድማ ብሓቂ ዲሞክራሲ ናይ ዝዓድና መይቲ ብምባል ገሪፅዎ ስለዚ ኣብ ናይ ክሪስማስ ወቅቲ ዘጋጥም ዘሎ ብዓድና ዲሞክራሲ ናይ ዝዓድና ከም ዝተጨወየ ዝብል መግለፂ ናቱ ሂቡ ከም ዝነበረ ዲሞክራሲ ኦን ትራምፔድ ናንደርፉት ነቲ ዲሞክራሲ ናይቲ ሃገር ክጉሕፎ ይውስን ከም ዘሎ ምርጫ ናይ ህዝቢ እቲ ኮንስቲቱሽናል ኮርት ወይ እውን ቋማዊ ቤት ፍርዲ ዝበሃል ሓደ ዓብይ ኣከራኻሪ ውሳነ ከም ዝገበረ ብቕልል ዝበለ ዘረባ ዕልዋ መንግስቲ ከም ዘካየደ እዩ ዝንገር ዘሎ ስለዚ ኣብ ሮሜንያ ዕልዋ መንግስቲ ተካይዱ እዮም ዝብሉ ዘለው እዚ ዕልዋ መንግስቲ ድማ ብናይ ኣሜሪካ ቀጥታ ብናይ ኣሜሪካ ኔቶን ድፊኢትን ድርኺትን
ዝግበር ዘሎን ዝካየድ ዘሎን ምዃኑ እዩ ዝንገር ዘሎ እዚ ከዓ ኩሉ እንታይ ትብል ሓንቲ ጥቕሲ ኣብ ሶሻል ሚድያ ኣብ ኤክስ ክዘውሪ ኣለኹ ምርጫ ክካየድ ከሎ ኣብዚ እዋን እዚ እቲ ብድሕሪ መጋረጃ ዘሎ ሲስተም ዝደልዮ እንተተመሪፁ ዲሞክራሲ ከም ዝኾነ ንሳቶም ዝደልይዎ እንተደይ ተመሪፁ ግን ናይ ራሻ ኢንተርፌረንስ ምትትታው ናይ ራሻ ከም ዝነበረ ምትትታው ናይ ኢራን ናይ ቻይና ክብልዎ ስለዚ ንሕና ዝደልዮ ተተመሪፁ ፋይን ዲሞክራሲ ክንብሎ ኢና ንሕና ዘይንደልዮ ተተመሪፁ ግን ዲሞክራሲ ይኮነን ዝብል ሽም ኣውፂኦም ለኹም ዘለው እዚ ከዓ ብዙሕ ሰብ ተዓዚብዎ ኣሎ እቲ ሰብ ድማ ከመሃረሉ ኢና ንደሊ ዘለና ምክንያቱ እዚ ሰብ እዚ ህዝቢ ሩሜንያ ደልይዎ ይመርፆ ነይሩ ዓብ ነገር ለውጢ ኣይመገበረ ምናልባት እቲ ቁፅፅር ኣብ ትሕቲ ኢዶም ስለዝኾነ እቲ ቁጠባ ኣብ ትሕቲ ኢዶም ስለዝኾነ ግን ስቲል እቲ ሪስክ እውን ክወስድዎ ይደልዩን እዮም ዘሎ ስለምንታይ ነገራት ብቕልጡፍ ፋሕ እናበሎም ይኸይድ ስለ ዘሎ እቲ ኩነታት ብፍፁም ነዚ ከምዚ ዓይነት ሃንደበት ደጋጥሞም ዘሎ ኩነታት ከፍቅድሉ ብኻልእ ኣዘራርባ ዲሞክራሲ ከዋፅኦም ኣይኮነን ዲሞክራሲ ዝሰርሕ ንሚድያ ሙሉእ ብሙሉእ ኮንትሮል ገይሮም ከም ድሌቶም CNN BBC ከሎ ንሶም ዝደልይዎ መራሒ ጥራይ ንቅድሚት ከም ዝመፅእ በዓላቶም እናደገፉ ከካይድዎ ከለዉ እቲ ምርጫ እምበር ከም በዓል ቲክቶክ ከም በዓል ዩቱብ ሰብ በዓል ብድሌቱ እናተዛረበ ነቲ ርእይቶ ናይ CNN ናይ BBCን ሓሶት ምዃኑ ዝነግር ተኮይኑ ኣይሰርሓለዎምን እዩ that's why ድማ ኣብ ነፍሲ ወከፍ ምርጫ እቲ የማናይ ክንፊ ብምንታይ ዝምረፅ ዘሎ ብዩቱብ ብቲክቶክ ብኤክስ ዝምረፅ ዘሎ ስለምንታይ እቲ ሜይንስትሪም ሚድያ ናይቶም ብድሕሪ መጋረጃ ዘለዉ ስለዝኾነ ንሶም ዝደልይዎም ጥራዮም ክምረፁ ዝደልዩ እቲ ሰብ ዝደልዮ ዘለ ግን ነዚኦም ሲስተም እዚኦም ዝቃወም መራሒ ዝድለ ዘሎ ንሱ ድማ ንሳቶም ስለዘይእንግድዎ ኣይሰርሕን እዩ ዶናልድ ትራምፕ ብኸመይ ተዓዊቱ ኣብ በዓል CNN ኢንተርቪው ስለ ዝገበረ ዘይኮነን ኖ ፖድካስት እናገበረ ኣብ ቪድዮታት ናቱ ኣብ ቲክቶክ እናወፀ ኣብ ኤክስ እናመፀ በዓል ኢለን ማስክ ድማ ስለተሓወስዎ ብከምዚ ተመሪፁ ኩላቶም እዚኣቶም ድማ ናይ ፍራንስ እቲ ናሽናል ራሊ ዝበሃል ቀጥታ ብቲክቶክን ብካልእ ሚድያን እዩ ዝዕወ ዘሎ ኣብ ኩሉ ሃገራት ድማ ተመሳሳሊ ምልክት ንርኢ ኣለና ስለዚ ቲክቶክ ትእንኮ ንሳቶም ኣብ ኢዶም ዘይተቆፃፀርዎ ስለዝኾነ ንቲክቶክ ንምእጋድ ኩሉ ዝከኣሎም ክገብሩ እዮም ክግድዎ እዮም ድማ ምክንያቱ ኣብ ዋላቱ ቲክቶክ ካብኦም ፈሪሁ ነዚ ሰብ እዚ ኣጊድዎ ለናይዚ ቪድዮታት እዚ ኩሉ ብሎክት ኮይኑ ኣሎ ከይግድዎም ፈሪሆም ኣብ ፈሻ ግን ሰብ ንዝደልዮ ንክመርፅ ግድን እዩ ፀገም ዘሎ ግን ሰብ ዝደልዮ ዘይኮነ ንሳቶም ዝደልይዎ ኣብ ስልጣን ክመፅእ ኣለዎ ነታ ኣጀንዶም ዘገልግል ክኸውን ከሎ እዩ ኣብዚኣ ድማ ተመሳሳሊ ኣብ ካልእ ሃገር ድማ እንታይ ኣጋጢሙ ነይሩ ስሙ Can we explore these bizarre events in South Korea? What, in your view, is the significance of this 6-hour declaration of martial law? And what, if anything, was the reaction of the American embassy and American troops in South Korea? ኣብዚ ሓለፈ ድማ ልክዕ ተመሳሳሊ ዲሞክራሲያዊ ዝኾነ ሃገር ዝበሃል ደቡብ ኮርያ ሃንደበት መራሒ ናይቲ ሃገር ለይቲ ምድሪ ተንስዩ ማርሻል ሎው ወይ እውን ወታደራዊ ብወታደራዊ እዚ ትኸይድ ሃገር ክትከውን ትእዛዝ ኣመሓላሊፍ ኣብ ቴሌቭዥን እንትኾነ እቲ ባይቶ ተቀዳዲሙ ነቲ ውሳነ ናቱ ነቲ ሰራዊት ጠጠው ኣቢሉ እቲ ሰራዊት ብቅፅበት ነቲ ንሱ ዝበሎ ንኸተግብሩ ብጣዕሚ እዮም ተጓዮም ነቶም ባይቶ እውን ኣብቲ ናይ ባይቶ ቦትኦም ከምዚኣቱ ብዙሕ እንቅፋት ፈጢሮምሎም እንትኾነ ተቀዳዲሞም እቶም ባይቶ ነቲ ውሳነ ናይቲ ፕሬዚደንት ስለ ዝኸልከልዎ ክሰልጥ ኣይከኣለን ስዒበየ ኣለኹ ኢሉ እታ ጉዳይ ግን እዚ ፕሬዚደንት እዚ ቀልጢፉ ምጠፍአ ነይሩ መን ይሃንዲስዎ ነይሩ እስከ ኣሜሪካ ከምኡ ክገብር ደልዮም ነይሮም ምክንያቱ ስምዕዎ ኣብዚ ክንደይ ጉድ ይድወፅእ ዘሎ ዘለናዮ መድረክ ፍሉይ መድረክ እዩ እዚ ሓበሬታ እዚ ድማ ኣቃሊልኩም ኣይትረኣይዎ ኣዝዩ ኣገዳሲ ሓበሬታ ብዙሕ ስራሕን ፃዕርን ዝሓትት ሓበሬታ ኢና ንቕርበልኩም ዘለና I think it's a good thing to stop and consider what did happen in the Republic of Korea. The Republic of Korea is treated in the United States as essentially a military colony of U.S. imperial interest and influence. We don't really treat South Korea as a truly sovereign state. And that's because we have certain agreements that give us effectively military control of the entire peninsula. መጀመርያ ሰምዖ ኣለኹም ዶ እዚ ኮሎኔል ዶግላስ መግሬጎር ይዛረብ ዘሎ Now the man that ናይ ብሓቂ ዘገርም እዩ ደቡብ ኮርያ ዝበሃል ብናይ ኣሜሪካ ውሽጣዊ ኣተሓሳስባ ብወታደራዊ ዓይኒ ክንሪኦ ከለና ግዝኣት ናይ ኣሜሪካ እያ ኢሉ ደቡብ ኮርያ ጃፓን ጀርመን ብናይ ኣሜሪካ ውሽጣዊ ጥልቂ ኣተሓሳስባ ግዝኣት ናይ ኣሜሪካ እየን ኮሎኒ ናይ ኣሜሪካ እየን ስለምንታይ ኮሎኒ ናትካ ምንታይ ኢኻ ትፈልጦ ወታደራት ናትካ ስለ ዝሕልዎ እቲ ቦታት ደቡብ ኮርያ ድማ ብወታደራት ናይ ኣሜሪካ ዝሕሎ ፔኒንሱላ እዩ ስለዚ ንቻይና ንሰሜን ኮርያ ንምሕላው ሰራዊት ናይ ኣሜሪካ ዓብ ወታደራዊ ቤዝን ኣፅዋራትን ሓይልን እዩ ዘለዎም ኣብኡ ጃፓን ተሪኢኻ ድማ ልክዕ ኮሎኒ ናይ ኣሜሪካ እዩ ዝበሃል
زين هاجرات زياتن بقطبة معبيلا لعلى بس يعني كتير تقولوا نتي نا أمريكا كوربوريشن سلزقلقل كاوس أيجن نا أمريكا ملو مقصص أرزلون هاجرات معانا ناس هاجرات كم زي كوناي زنقر كابا فدمات سمعوا لهم جزء دا أمبر نفسه زغال هاجر كم زي كون أوروبا جزء نا أمريكا يزبال زلو زوانزي سلمتاي ناتو بلان ناتو حساب ناتو بوليسي كحنسس كاب أمريكا الناس أخوينو بوليسي ناتو كحنسس سلزيكل أمريكا تدليو أبتحتتي أمريكا تدليو قندليتهم كقبري يقولوا بعبيو قن أمريكا تدليو even نقطة أبوهم زقود نهاجراتهم زقود نربحهم زقود تقنون كقبروا والله كبراش أزمة ندادن أوروبا اليوم نيرو كانسل قبروا تبايلو كانسل جيرو قطة أبوهم دما عنونا ويبلالو الزخاء هذا ملكة نايت سيبلو زلي was responsible for the martial law is President Yoon. President Yoon came to power a few years ago after a very, very tight election. In fact, it was razor thin, his margin of victory. And at the time, there were rumors that the CIA had played a significant role behind the scenes in helping him to achieve a victory. The losing party was the Liberal Nationalist Party. And the Liberal Nationalists have been trying to chart a course toward independence from Washington and true national sovereignty. And one of the first things they wanted to do was appoint a Korean four-star as the commander-in-chief of all forces on a peninsula. That's something that I argued for in 1997 in my book, Breaking the Phalanx. And as a result, they brought me over in 2010 to examine what the implications would be if they became independent and how they would go about. So, نايزي President Mooni's بحال زي حجد دلو President نسك ما تخلو بتحت مقارجة CIA نا أمريكا عبي تساوي تخمز نبرة عبي جيم تساوي تخمز نبرة نسنا بسلطان نغمت حجبون انتقوني تديمقراسي نايدوب كوريا سقعد فترة لهم سلزلو مغنياتو تي حدا كال بارتي تي بفلاي أنصارو سرح كليم نلو زبلو زلو بارتي ليبرال بارتي لو نسو نتنا أمريكا عبلالان إذا هاجر زيا عجز أنا أمريكا زلا كابو كانوا سألنا زبل سرح سلو زلو نحيلي ما سلزلو أمريكا رما الديمقراطية كم زلو أنت قدي فما هذا جا قوت كم مخانم سلزي فرهو تتمنجسي كتشوي يوفتينا ميرم سلزي زمار شاء الله تفتنت أمريكا بدك مجارجة زدف وازن برو كم زخانتي زنقر that's why دما نساق ودي لخلا أبسلت أنا زغلت زلو أنت زي اللي بتزفتونا نجار قدم أبكال نجار متبس حنيرو سلزي أمريكا falling empire بلو زودق زلو نكسنت نعاغل سبت والسانتات تقبر نرلنا لكن ده هجرة جورجيا تبالاجر أبزوانزي لك أثرنا يوكرين تختيلا حزبا نحت عدو أبصر جاتات يبالا علو حزبي أمريكا زدليو زلو سلطان بسلطان سلدي مسا نحتاتو نممتع بسلام وصل في بعقرقر أبتك تماتات بزح نوصي جبرالو كلتشعنا أثر تربعتن يوكرين أب إسرائيل أثر أربعتن أب جورجيا يفتس أمالو يزبال زلو لازم كل نريو زلنا كايدا أب فرنسا أب تمرج أنا حجر كايد كله أبو رحشوعات تستغايده international rallies بالك عوات مزدلة حندبت ري organized كوينهم كلاتهم تزراريهم سيستمات تأتاتيهم كم السعر جيرومو أب جرمن تي IAF دزبل زلو عندنا أصلا جرمن زدلي alternative فردوش لان زبل كمان سلزة حسب زلو نعون معقات حنسب بتيك وامنا يتهاجر ويكا ببيت فردنا يتهاجر نتبارت قدوة حسب له كل زن رياض لنا تايو ماس بلان أمريكا تكون تاتا بأوروبا يسريها للمهنيات تهزبي يريوس لزلو تجيب كساك الناس أجمع نخل زبوا مهنيات دما راشا إذا تتصل زلا زبل زربايو راشا جن كندزا إيد كله هاي كلمة أبقول ناتو تموت جبرايت غنيا سب كنا حلو كستغل هلو about restructuring their armed forces. This all, of course, was anathema to a series of U.S. administrations who have continued to try and work hard and keep Korea, so to say, under the thumb. I think there was a brief moment with President Trump when he was willing to see things differently. But once he left office, they elected a new president in Korea, and this man was could have been handpicked for all intents and purposes. بحبشة انتايو إذا كنت زي أمريكا نتربحها بكل واقع تقعي له كم زلان هذا حدا زيادة ما تزق برزلوك كايدا نهاجرات أب حدا جازو ودق مخانو تزعبي يقصنا تدما زي أب حجنا بنتتي أمو أب سوريا زق برزلوكينات بخال من قدي بزوم نين جلوبالاوي حيلتات نرايسك. Our top story tonight is from Syria as Syrian rebels gain ground. Russia is standing firm and putting the West and its allies on notice, stating that it will not hesitate in unleashing its nuclear might to safeguard its strategic interests in Ukraine and Syria. And amid all this, Iran is waiting and watching, perhaps looking poised to act.
The stakes in West Asia continue to remain high, and a lot of potential moves could still reshape the power balance in Syria. Let's start off with the Russian Foreign Minister Sergei Lavrov issuing a direct warning to the West. So እንታይና ንርኢ ዘለና እቲ ኣብ ሱርያ ዝግበር ዘሎ ኪኖቲ ኣብቶም ሓይልታት እቶም ተቃዋምቲ ከም ዝገብርሎ ገለ ዘይኮነ ብዓብዩ ጂኦፖለቲካዊ ረፅሚ ዝካየድ ዘሎ ራሽያ ዓቢ ስትራቴጂካዊ ኣገዳስነት እዩ ዘለዎ ኣብቲ ሃገርቲ ንኩሉ ኣብ ኣፍሪካ ትገብሮ ዘላ ወታደራዊ ይኹን ምንቅስቃሳት በይዝናቱ ካብ ራሽያ ናብ ሱርያ ኣብቲ ገባሕር ዘለዎም ወደብ ኣብኡ ካብኡ ሪኦርጋናይዝ ክኸውን ዝኽእል ስለዚ ንሱርያ ምኽሳር ማለት ንራሽያ ዓቢ ብርቱዕ ፅፍዒት ኣብ ገፃ ይክኸውን ኢራን ብሙሉእ ኣብቲ ሪጅን ትገብሮ ዘላ ኣካይዳ ብመንገዲ ሱርያ እዩ ዝግበር ንሱርያ ኢራን ከሲራታ ማለት ድማ ሕቆም ተሰይሮም ማለት እዩ ኣብቲ ሪጅናል ኢንፍሉወንስ ዘለዎም ፀልዋ ከንቆልቆል እዩ ስለዚ ሱርያን ኢራንን ራሽያን ዓበይቲ ኣብቲ ኩናት ናይ ሱርያ ክሳተፉ ዝኽእሉ እዮም ንኣሳድ ንከትሕኑ ዘይኮነስ ረብሓናቶም ንክሕልው እንተዘይተሳቲፎም ድማ ምናልባት ቶም ተቃዋምቲ ረብሓናትኩም ክንሕልወልኩ ኢና ኢሎሞም ክህልውሎም ገለ ዝብል ዘረባ ኣሎ ስለዚ ራሽያ እንታይ ክገብሩ ከም ዝኽእሉ ኢቭን ኒኩለር ክጥቀሙ ከም ዝኽእሉ ኣብቲ ቦታቲ ዓበይቲ ወታደራውያን ሓይልታት ናይ ራሽያ ኣብቲ ቦታቲ ኣትዮም ከም ዘለው እዩ ዝንገር ዘሎ ወታደራዊ ኣፅዋር ማለት እዩ ብሓፈሻ ጥቀኦም ኣዝዮም ቀሪቦም ከም ዘለውን እንታይ ስጉምቲ ክወስዱ ከም ዝኽእሉን ንራሽያ ከቢድ ብድሆ ኣጋጢሞም ከም ዘሎ እዩ In an interview, Lavrov said Russia is quote-unquote ready to use any means to defend itself. Listen in. Allies of the United States who also provide this long-range weapons to the Kyiv regime, they must understand that we would be ready to use any means not to allow them to succeed in what they call strategic defeat of Russia. So, Sergei Lavrov, بنصور ربحنا نينترستناتنا نمحلاو كل عبيدنا زلو أصوار نخنتقم دلواتنا معناته تعلامة استراتيجيكاوي ودقاتنا راشا سلازغونه تعلاماناتهم نزي نخي تكبروا كل زكالنا كنقبر دلواتنا بمبال تزاريب نيرو انتاينا نرزلنا اتي امونغوزيان حقرات زقبر زلو كنتات كاب غزي ناب غزي حدقنيانا خونن اتملكعاتو دما اب كل عالمي مانيفيست زخون زلينا Force is not off the table. You see, Lavrov's statements come just weeks after Russia's Oreshnik hypersonic missile was fired on Ukraine's Dnipro. And this missile attack was not just a show of strength, it was a message that the Kremlin's red lines are fixed and anyone doubting their resolve does so at their peril. In fact, Lavrov made this clear. So, perhaps underscores a broader strategy, deterring the West and its allies from deeper involvement. But like we told you, this is not just about Ukraine. The implications rippling across West Asia. So, بحفشة زنريو زلنا أتي كابالي بوست تبقسي مدقعتي بغلط أفني يوكرين نتا سوريا تبهال هاجر كودغا سلازغل راشا ما أبو بزوحين ترى سلازلوا نشتي أبزيك نقرأكم نشتي أبزي كابتوم independent journalists ما سحبري تانسمة. From the point of view of Putin, in fact, Erdogan is a traitor. So what happened from the point of view of not only Putin, but I would say the Security Council, they look at what happened and say, the Turks just broke the Astana process. And the Astana process is Russia, Turkey, Iran. How can they trust Turkey after what happened? So we can say that the Astana process there's going to be a meeting in Qatar before the end of the week. I don't think this is going to go anywhere. The Astana process, as we knew it for the past few years until last week, now it's dead. They're going to have to start all over again. So you know what happened yesterday? Erdogan picked up the phone and called Vladimir Putin. Yes. We were, before that, during the weekend and early this week, we were all debating, how is he going to explain? بحفشة انتينا نرزلنا قداينا سوريا بزحات يدوم يتيوم لزلو بفلاي تركو دما أكالنا بريكس كون ناس عرغلو أنصارنا بريكس حقرات ربحة يقيد كم زلو جن تركو دما نبوتين صبوك يريز فلطاب زوالزي مغنياتو راشا أبزبن قدانا يوروب أنا أمريكا تركي كامتن اللي على قداس تهجري غيناتو زلا سلازي راشا أنصار تركي زخون سقوم تخجبر خمسة كل صبوك يرم فريق أمالو حدا كالنا يريد توصل زخون تركي كلا إذا ما بعين ربحون نبوتين صبوك يرم كحزوا خمسة كل تردي ومالو سلازي تيناي إردوان ناي تركي مراحي ناب بوتين دويلو زعباز قدايزي ربحاناتكم كنتن كفالكم أيكونان بيزناتكم كنتن كف أيكونان كالي تعلامانا زعم فتو زربات زاري بو خمزولو يزن الجرزلو بحفشة
ኩነታት ናይ ሱርያ ናበይ ክኸይድ ከም ዝኽእል ገለገለ ሓበሬታታት መራሒ በሻር አልአሳድ ሓዲሙን ኢራን ከይድሎም ስድሩ ገለ ዝብል ዘረባ እውን ይናፈስ ኣሎ እዩ ግን ምስ ግዜ ርኢና ተነብሎ ኢና ሕጂ ናብ ካልእ ኣገዳሲ ኣርእሲ መዓልታዊ ዝገብሮ ቅድሚ ናብ ኣፍሪካ ምስጋረ ነዚያ እስክስምዕዋ the purpose of a Bitcoin central reserve is, and I haven't seen the details of why that's important. Bitcoin is emerging as the world's reserve. እዛ ዘረባ ብዛዕባ ቢትኮይን ቅድሚ ምሃበይ እዚያ ስእሊ እዚኣ ክበኩም ደልየ ኣለኹ ምናልባት ብዙሕ ሰብ ዘይፈልጦ ነገር ኣሎ ቢትኮይን ሲ 21 ሚሊዮን ኣብ ዓለም ኣለዋ እንድሕሪ ኢልና ዝበዝሐ መን ይውንኖ እንድሕሪ ኢልና መጀመርያ US spot ETFs ናይ ኣሜሪካ spot ETFs ዝበሃሉ ናይ ብላክ ሮክ ክኸውን ይኽእል ናይ ካልእ ክኸውን ይኽእል ዳና ንርኢ ዘለና 1.1 ሚሊዮን ወርሒ 11/23 እዩ ተፈቒድሎም እዞም ETFs ኣብቲ ናይ ኣሜሪካ ሕጊ ተቐባልነት ረኺቦም ካብ ወርሒ 11 ኣብ ውሽጢ ሓደ ዓመት ጥራይ ዝለዓለ ቢትኮይን ዝውንኑ ወይ ተቆፃፂሮም ዘለዎ ሰም ኮይኖም ኣለዉ ድሕሪኦም መን ኣሎ ሳቶሺ ናካሞቶ መን እዩ ሳቶሺ ናካሞቶ nobody knows ንቢትኮይን ዝመስረተ ሳቶሺ ናካሞቶ ይሽሙ መን ምዃኑ ይፍለጥ ንሱ ግን 1.1 ሚሊዮን ቢትኮይን ከም ዘለዎ እዩ ዝነገር መን ምዃኑ ይፍለጥ መንነቱ ይፍለጥ ቢትኮይን መን ከም ዝመስረተ ይፍለጥኒ ግን ኣብቲ ሌጀር 1.1 ሚሊዮን ቢትኮይንስ ብቁፅሪ እየ ዝብለኩም ዘለኹ ብገንዘብ ቢልዮናት ማለት እዩ ብቢልዮናት ዝትመን እዩ ምክንያቱ ሓደ ቢትኮይን 99,000 ከባቢላ እንድሕሪ ኢልና ብኡ ተርቢሕካዮ መዓት እዩ ስለዚ 1.1 ድማ ሱ ድሕሪኦም መን እዩ ባይናንስ እዚ ኢንቨስት ትገብረሉ ፕላትፎርም 633 ቢትኮይን ራብዓይ ማይክሮ ስትራቴጂ እዚ ካምፓኒ ማይክል ሴይለር ኩሉ ግዜ ዘምፃልኩም ናቱ ካምፓኒ መበል ራብዓይ ደረጃ ሒዛ ኣላ መበል 50 ሻትሻይን መን ትሪኡ ኣለኹም መበል 50 ሻትሻይን መንግስቲ ናይ ኣሜሪካን መንግስቲ ናይ ቻይናን ፊት ንፊት መንግስቲ ናይ ኣሜሪካ 198,000 ዝኸውን ቢትኮይን ክህልዎም ከሎ መንግስቲ ናይ ቻይና ድማ 194,000 ቢትኮይን ኣለዎ ስለዚ እዚአን ክልቲአን ሃገራት ድሕሪኡ ኤሮጳ ዝብል ትሪኡ ኣለኹም ናቲንግ የለን ኤሮጳ እዚ እኳ እቲ ኢረለቫንስ ናይ ኤሮጳ ዘርእየካ ኣብዚ ኢኻ ትርኢ ነተን ዝርከቡ ቻይና ጀርመን ነተን ዝርከቡ ዝነበራ ከባቢ 18,000 ዝኸውን ቢትኮይንስ ወርሒ 7/24 ከም ዝሸጦ ብትሑት ዋጋ ከም ዝሸጦ እዩ ዝንገር ሒዝዎ እንተዝነብር ኣብዚ እውን ዓብዪ ለቨሬጅ ምዃኑ ነይሩ ስለዚ ኣብዚ እዋን እዚ ሃገራት ብፍላይ ተን ኣሜሪካን ቻይና ራሽያ እውን ብግድያ ትገዝእ ከም ዘላ ግን ኣብ ናይዚአን ደረጃ በፂሓ ከም ዘየላ እዩ ዝንገር እዚ ንሪኦ ዘለና ገባብ ድማ ነቲ ክሪፕቶ ኣሜሪካ ብፍላይ ኣብ ዘመነ ዶናልድ ትራምፕ ብኸመይ ጥምትዎ ከም ዘለዎ ብናይ መንግስታት ደረጃ እየ ዝነግረኩም ዘለዉ ኣብዚ ስምዕዎም ሓደ ማይክል ሴይለር ብዛዕባ መንግስቲ እንታይ ክገብር ከም ዝኽእል why that's important. Bitcoin is emerging as the world's reserve capital network. People are realizing that Bitcoin is better than real estate. It's better than stocks. There's not a single company or real estate property that you would rather own for the long term than Bitcoin. እዛ ዘረባ እዚኣ ጥራይ ስምዕዋ ቢትኮይን ኣብ ዝዋን እዚ ካብ ዝኾነ ይኹን ዓይነት ኢንቨስትመንት ዝበለፀ እናኾነ እዩ ዝመፅእ ዘሎ ካብ ሪል ስቴት ካብ ወርቂ ካብ ስቶክ ናይ ዝተፈላለዩ ካምፓኒታት እናበለፀ እዩ ዝመፅእ ዘሎ ስለምንታይ እንተልኩም ድማ ብዙሕ ዲቤት ዘድልዮ ኣይኮነን 2010 ዜሮ ዝነበረ ናብ 100,000 ደይቡ እንድሕሪ ኢልናዮ ምስ ክወዳደር ዝኽእል ሪል ስቴት የለን ምስ ክወዳደር ዝኽእል ብርኪ የለን ምስ ክወዳደር ዝኽእል ካልእ ነገር የለን ስለዚ እቲ ዕቤት ደረጃ በፂሕዎ ዘሎ ብሕጂ ድማ ካብ ዜሮ ናብ 100,000 ክበፅሕ ዝነበሮ ተኽእሎ እቲ ዝኸበደ ካብ 100 ናብ ሚልዮን ንክበፅሕ ዘሎ ተኽእሎ ስለምንታይ ካብ ዜሮ ንሓደ ነገር እሞ ከዓ ወናኒ ዘይብሉ ትሕዝትኡ ድማ ካብ ዜሮ ዝተበገሰ ሰብ እናሰበኸሉ ካምፓኒ ንኣብነት ዓባይ ካምፓኒ ውሰዱ ኣፕል ኣይፎን ናቶም ኣለዎ ማርኬቲንግ ኣለዎም ገለ ኣለዎም ስፖንሰርሽፕ እናገበሩ ገለ ዩቱብር ናቶም ላዕሊ መፅኡ ዘሎ ንብረት ናቶም ቢትኮይን ዝበሃል ካምፓኒ የለን መን ማርኬቲንግ ዝገብረሉ እቶም ቢትኮይን ገዚና ዘለና ኣነ ማይክል ሴይለር ካልኦት ኩላቶም ናይ ቢትኮይን ንሳቶም እዮም ቶም ኤቨንጀሊስትስ ቢትኮይን ሰብ ኩሉ ቢትኮይን ኢንቨስት ገይሮም ዘለዉ እዮም ስለምንታይ ብሓባር ስለተረብሓሉ ልዕሊ ኩሉ ድማ ዋና ስለዘይብሉ ኣነ ንስኻ እንተገዚናዮ ኣነ ንስኻ እንተገዚናዮ ንሕና እውን ዋናታት ናቱ ስለንኸውን ሲኢኦ የብሉ ሲኤፍኦ የብሉ ቦርድ የብሉ ኦፊስ የብሉ ናይ ብሓቂ ዘገርም እዩ ቢትኮይን ከድኩም አንብቦ ዋና የብሉን መን እዩ ዘመሓድሮ መን እዩ ዝሰዶ ደሞዝ ዝኽፈሉ ሰራሕተኛታት የብሉ ወላ ሓንቲ የብሉን ኢትስ ኤቭሪባዲስ ኣሰት እቶም ኣብኡ ኢንቨስት ገይሮም ዘለዉ ከምኡ ድማ እቶም ንኣብነት እዚ ኣብ ኢትዮጵያ እውን ኣብ ዝሓለፈ ምፅልኩም ነይረ እቶም ቢትኮይን ማይን ዝገብሩ ድማ ነቲ ቢትኮይን ካብ መዓልቲ ናብ መዓልቲ ውሕድ ቢትኮይን ናብቲ ዕዳጋ ከም ዝመፅእ ይገብሩ ማለት ይሳቶም So the very simple idea is buy 20 or 25% of the Bitcoin network,
on behalf of the U.S. government, catalyze the development of that World Reserve Capital Network, and then let all the Chinese and the Russians and the foreigners sell all their other assets and buy Bitcoin, and then the money flows into the United States. If you want to put a great twist on it, dump your gold, sell all the U.S. gold, buy Bitcoin, then the trade is free because you could buy 5 million Bitcoin for the cost of the gold. You will demonetize the entire gold asset class and እዚ ዘረባዚ እንድሕር ገይሮሞ ናይ ብሓቂ ዘገርም ኩነታት ክኸውን እዩ ንኣሜሪካ ንዝመፅእ ክንደይ ዓመታት ድማ ሱፐር ፓወር ክገብራ እዩ ኣይገብሮን እዮም ኢልካ ክትዛረባ ይትኽእል ኢኻ እንታይ ዝብል ዘሎ ቢትኮይን 25% ናይቲ ቢትኮይን ዝበሃል ኣሜሪካ እንተገዚእዎ ክገዝኦ ይኽእል እዩ ገንዘብ ፕሪንት ገይሩ ድሕሪኡ ነቲ ወርቂ ናቱ ክሸጦ ይኽእል ኢሉ ወርቂ ጥቕሚ ከም ዘይብሉ ክገብሮ ይኽእል ኢሉ ስለምንታይ ወርቂ ማለት ሃርድ ኣሰት ስለ ዝኾነ እዩ ንቢትኮይን ተወኒንካ ግን እቲ ቢትኮይን ካብ ቢትኮይን ዝሕይል የለን ባይ ዘ ወይ ዶናልድ ትራምፕ መሪፅዎ ዘሎ ሰብ ነቲ ቢትኮይን ክኸውን እንታይ ኢሉ ፅሒፍ ነይሩ ዴቪድ ሳክስ ዝበሃል እቲ ሳር ናይ ወይ እውን ወኪል ናይ ቢትኮይንን ኣርቲፊሻል ኢንተሊጀንስን ገይሩ መሪፅዎ ዘሎ እንታይ ኢሉ ተዛሪቡ ነይሩ ቢትኮይን ሲ ብምንታይ እዩ ንዶላር ሲ መንግስቲ ኣሜሪካ ባክ ዝገብሮ ንናቕፋ መንግስቲ ኤርትራ ንብር መንግስቲ ኢትዮጵያ ንቢትኮይን ከመን እዩ ዝከላኸለሉ ኢሎሞ ቢትኮይን is backed by maths ብማትስ ዝተሰርሐ ብፍልጠት ዝተሰርሐ ስለ ዝኾነ ዓቃቢ ወይ እውን ዝከላኸለሉ ይደልን እዩ ማትስ እዩ ዝከላኸለሉ ንቢትኮይን ስዒርካ ሓድሽ ክትፈጥር ኣይትኽእልን ኢኻ ምክንያቱ ይከኖት ብሬክ ማትስ እዩ ዝበሃል ንማትስ ብሬክ ክትገብሮ ኣይትኽእልን ኢኻ ንክሪፕቶ ንቢትኮይን ሴርካ ካልእ ክትገብር ተደሊ ኢኻ ካልእ ኮይን ኢኻ ክትገብር እምበር ንቢትኮይን ክሰብሮ ኣይትኽእልን ኢኻ ምክንያቱ ክሰብሮ ዝኽእል ኩሎም ፈቲኖም ኩሉ ነገር ተገይሩ ወላ ሓንቲ ለውጢ ክመፅእ ስለዘይከኣለ እዩ እቲ ዓቕሚ ንላዕሊ መፅኡ ዘሎ ናይ መወዳእታ ኣብዚያ ዝበኩም እዚኣ ጥራይ እስትሪዎ ዘለኹም ኣብ ኢትዮጵያ እንታይ ፖስት ገይሮም ነይሮም እስከ መንግስቲ ኢትዮጵያ 55 ሚሊዮን ዶላር ካብ ምንታይ ረኺቡ ነይሩ ካብ ቢትኮይን ማይነርስ እዞም ማይን ዝገብሩ ዘለዉ ትሪእዎም ዘለኹም እዚኣቶም ቶም ቢትኮይን ዝዕድኑ ማለት ዕደና ናይ ቢትኮይን እዩ ዝበሃል ብኮምፒውተራት እዩ ዝግበር ኮምፒውተራት ሓደ ከቢድ ዝኾነ ማተማቲካል ፕሮብለም ሶልቭ ይገብራ ዓብ ኮምፒውቲንግ ፓወር ስለ ዘድልዮም ክንዲዚ ዝኣክል ኮምፒውተራት የድልዮም እሱ ጌርካ ውሑድ ቢትኮይን ትረክብ ኣብዚ እዋን እዚ ቢትኮይን ክቡር ስለ ዝኾነ ድማ የዋፅ እዩ ስለዚ እዚ ንሪኦ ዘለና ዓበይቲ ካምፓኒታት ኣብቲ ቦታ እተን ነቲ መንግስቲ እቲ ኤሌክትሪክ ናብ ካልእ ከብፅሖ ዘይከኣለ እዚኦም ይገዝዎ ናይ ስራሕ ዕድላት ንሰባት ትፈጥር ኣብ ዓመት ኣብ 2023 55 ሚሊዮን ኢትዩ ክንብል ከለና ኣብ ዝመፅእ ዘሎ ዓመት ድማ 123 ሚሊዮን ዶላር ክእቱ ካብዚኣቶም ኣታዊ ክገብር ምዃኑ እዩ ዝንገር ስለዚ እቲ ማይኒንግ ነፍሱ ዝኻለ ዓብ ኢንዱስትሪ ምዃኑ ኣብይ ኣሕመድ ድማ መነማኺሩ ኣብዚኣ ጉዳይ እዚኣ ቅድሚት መፅኦም ዘለዉ ኣብ ቅድሚት መፅኡ ኣሎ ኣብ መወዳእታ እዚኣ ጥራይ ሂባ ክሓልፍ እየ next year. So a lot to unpack here this morning, but I want to start there with the lead, and that is David Sacks here being appointed as crypto and AI's our role here in the incoming Trump administration. Does that make you even more bullish on what the potential is here for Bitcoin over the next 12 to 13 months? ዝመፅእ ዘሎ 12 ኣዋርሕ ምዚ ናይ ዶናልድ ትራምፕ ምምፃእ እሞ ከዓ ንቢትኮይን ንክሪፕቶ ጥራይ ዝኣክል ሓደ ወኪል ናይ መንግስቲ ገይሩሉ ዘሎ ዴቪድ ሳክስ ማለት ከዓ ነብዙ ግዜ ዝከታተሎ ሰብ እዩ ዓብ ቢልዮነር እዩ ዓብ ኣብ ኩናት ናይ ዩክሬን ሓደ ካብቶም ብዙሕ ግዜ ናቱ ርእቶ ዘምፀኹ እየ ዩክሬን ንራሻ ብፍፁም ክስዕራ ኣይትኽእልን እያ መንግስቲ ኣሜሪካ ክሳራይ ዝኸይ ዘሎ ኢሉ ነዊሕ ዝመጎተይ ነይሩ በዚኣ እዩ ድማ ዳቪድ ሳክስ ዝያዳ ኣብቲ ሜይን ኮርስ ተፈላጥነት ዘለዎ ናይ ራሻ ደጋፊ ዶ ገለ እዮም ዝብልዎ ነይሮም ስለዚ ገለ ካብቶም ነቲ ኩናት ናይ ዩክሬን ብኣግኡ ካልኩሌት ገይሩ ጌጋ ስእሊ ኩሉ እቲ ኩናት ድማ ብሰንኪ ናይ ኔቶ ምስፍሕፋሕ ከም ዝመፀ ዝዛረብ ዝነበረ እዩ ሕጂ ድማ እዚ ኣብዚ ቅድሚት ኣምፂልኩም ፀኒሐ ኣብዘን ዝመፃ ዘላ 12 ኣዋርሕ ቢትኮይን ናበይ ገፁ ክኸይድ ትኽእል እዚኣ ጥራይ ንስማዕ ድሕሪኡ ክሰግር ኢና Yes, it does. It signals a shift to being hospitable to crypto innovation and in general, just the concept of its viability as an asset class. I think it's a full vote of confidence from the administration, something the founders in the industry have been looking forward to for a long time. And everybody I've talked to is super bullish, almost unanimously. I don't think I really got anybody that is saying that this doesn't mean great things for the industry. And I think, that 250 starts to maybe look a little conservative if a few things click for the industry here. So እንታይ ዝብል ዘሎ እዞም ኣናሊሲስ ዝተፈላለዩ ደምፃልኩም ዘለዎ እዚ ከዓ ካብ ያሁ ፋይናንስ ዝመፀ እዩ እንታይ ዝብል ዘሎ ቢትኮይን ኣብዘን ዝመፃ ዘለዋ 13 ኣዋርሕ 100,000 ኣላ እንድሕር ኢልና ናብ 250,000 ክዲብ ከም ትኽእል ኩሎም ኣነ ዝፈልጦም ኣናሊሲስ ድማ ቦሊሽ ማለት ንላዕሊ ክኸይድ ዝኽእል ትፅቢት ዘለዎ እዩ ስለዚ ብሕጂ እውን ዳብል ክገብር ዝኽእል ምዃኑ እዩ ዝንገር ዘሎ ቅድሚ 3 ወርሒ 50,000 እዩ ነይሩ ናብ 50,000 ወሪዳ ነይሩ ቅድሚ 3 ወርሒ ካብ 50,000 ናብ 100,000 ይባላ ካብ 100,000 ናብ 200,000 ክዲብ ትኽእል እያ
ብዙሕ ዓይነት ንዑዘ ተንባሃሎ ብፍላይ እቲ ኮርፖሬሽንስ ዎል ስትሪት ክመፅእ ከሎ ስለዚ ገሊኹም ትፅልዎ ኣለኹም ግን ኣነ ነዚ ጉዳይ እዚ ብ50 ቅርሺ እቲ 50 ቅርሺ እንተጠፈእትኩም ፀገም የብልኩምን ብኣንቱ ጀሚርኩም ግን ዓብ ዕቤት እውን ከምፅኣልኩም ይኽእል እዩ ነዚያ ነግረ መንገደይ ክነግረኩም ይደሊ ካብኡ ናብ ኣፍሪካ ክንሰግር ኢና መጀመርያ ግን በዚያ ፍልይቲ ጥቕሲ ናይ ዝሰብ እዚ ክንጅምር ኢና ንሽተይ እስከ ንስማዕ What could be then more realistic? Are we talking 300? Are we talking 260? I guess give us a better sense. Yeah, you can see 275, 300 if the rest of the world begins to adopt it as a viable hedge against inflation and an alternate settlement mechanism. There's really no reason why the price floor needs to be there. There's only a few million circulating Bitcoin. If you look at the historical chart, there's 21 million that will be in circulation, but there's about 15 million that are locked up right now that don't really move. So there's a limited supply and a growing appetite from large ETFs and nation states to soak them up. So I think that means a competition for the remaining Bitcoin on the market, and that pushes prices up. But Bitcoin is down. So بحفجة أنتي دبلا دلو بحفجة تي 21 مليون أغلى بيتكوين كوينس بالا 21 مليون تقينا 15 كابزيات تعاتينين جزيوم أبليجر ناتهم أبناتهم ولد زغمت وانين فلذا أبتي إكسشينج سبك جزانك شيطان زغلا تنز ترفاز اللوين 21 مليون لما ريدي اللوان أبزوان زي ميبي 19 مليون ديو جلي زلو لذي وحدات مليوناتين أبتك جزان شيطان زلوا توم كالوت جزيوم اليوم منين فلذا أبتعد عجاز اللو وحد سلزغني هذا نقدر ما دلايناتو بزح ندحر قينو قربناتو لما وحد قينو تواقع للعلي زخيد روكيت ساينس هيكون. Now let's go to بحفشة ناب أفريقيا جزنا هنسجرينا بزح نقرات سلزلو مجمريا أمونغو إثيوبيان ሶማሊያን ዝግበር ዘሎ ብኹን ጀምር ክንፍትኒና እስከዚያ ስምዋ ኢትዮጵያ ተጨማሪ ጦር ወደ ሶማሊያ ልካለች ተባለ። የጠቅላይ ሚኒስትር አብይ ከረንሲ ስዋፕ ተስማምተን እሱ በቅርቡ ተግባራዊ ይሆናል። ሶስተኛ ምን ያስፈልጋል? ማዳበሪያ፣ ከፍተኛ ማዳበሪያ የምንገዛው ከውጭ ሀገር። ዋናው የዓለም ማዳበሪያ አምራች ከፈለግህ ማነች? ራሽያ። ራሽያ ደግሞ ብሪክስ ነች። ብሪክስ ደግሞ ምን ተስማምተናል? እንዲህ ያሉ ቢዝነሶችን በምን በሎካል ከረንሲ ኤክስቼንጅ ለማድረግ ይፈልጉታል ሩሲያዎች። ኧረ እነሱ በነፃም ይስሩናል። ከዛስ ፑቲን ነው፣ ጂፒንግ ነው፣ ዱባይ ናት። የአሜሪካን ዶላር ማን ነው የሚፈልገው? የአሜሪካ ሳንክሽን እኮ ነው ጠንካራ የሚያደርገው አንተ ብሓፈሻ ናይ ኣቢ ካድረታት ኣሜሪካ ዶናልድ ትራምፕ መፅዩ ንብሪክስ 100% ታሪፍ ክገብር እየ ዝብል ዘሎ ንዓና ክትንክፈና ኣይኮነን። ምክንያቱ ንሕና ኣካል ብሪክስ ስለ ዝኾና ብሪክስ ድማ ንግድናተን ብሎካል ከረንሲ ክገብራ ከም ዝኾናን ኣብ ንሓትሕደን ንግዲ ክገብራ ዕድል ስለ ዘለወን ኢትዮጵያ ዋላ እውን ኣብ ዶናልድ ትራምፕ መፅዩ ሓይሊ ክገብር እንተፈተነ ብዙሕ ከረኻኽበልና ይክእልን እዩ። ምስ ቻይና ፅቡቕ ዝምድና ኣለና፣ ዓብዪ ንግዲ ኣለና። ከምኡ ድማ ምስ ራሽያ ድማ ኣካል ናይቲ ብሪክስ ስለ ዝኾና ራሽያ ድማ በቲ ሎካል ከረንሲ ንግዲ ምግባር ስለትደሊ ኢትዮጵያ ግዳይ ክትከውን ኣይትኽእልን እያ ናይ ኣሜሪካ እናበለዮም ዝፍክሩ ዘሎ። ብሓፈሻ እቲ ፈኸራ ከምዚ ይቕፅል ኣሎ። ግን በኃይሉ ኢትዮጵያ ኣብዚ ዋን እዚ ትኸዶ ዘላ ብፍላይ ምስ ሶማሊያ ያስቀረይዎ ብዙ ኢትዮጵያ ተጨማሪ ጦር ወደ ሶማሊያ ልካለች ተባለ። የጠቅላይ ሚኒስትር አብይ አህመድ አስተዳደር ከሶማሊያ ፌዴራል መንግስት ጋር ወደ ተፋጠጠችው ጁባላንድ ጦር መላኩ ተሰምቷል። ቁጥራቸው በውል ያልተገለጸ የኢትዮጵያ ወታደሮች በሶማሊያ ደቡብ ምዕራብ በሚገኘው ጊዶ ክልል ዶሎው ከተማ ገብተዋል ሲል ካስሚዳ የተባለ ዜና ድረገጽ ትናንት ዘግቧል። ኣመንጎ ሶማሊያን ሓደ ስቴት ናይ ሶማሊያ ጁባላንድ ዝበሃልን ስምምዕ ካብ ዘይፍጠር ብዙሕ ወጥሪ ተፈጢሩ ከም ዘሎ እዩ ዝንገር። ፑንትላንድ ዝበሃል ከምኡ ምስ ፌደራል መንግስቲ ፀገም ኣለዎ። ሶማሊላንድ ድማ ብዓብዩ ነፍሱ ዝኻለ ሃገር ናፃ ክኸውን ዝደሊ ዘሎ እዩ። ስለዚ ኣብዘን ዝሓለፋ ማይዶነ መዓልታት ድዩ ዋላ ሰዓታት ክንብሎ ንኽእል እዚ ንሪኦ ዘለና ከምዚ ዝኣመሰላ ታንክታትን ዓበይቲ ኣፅዋራት ተሰከመ መኻይን ካብ ኢትዮጵያ ናብ ሶማሊያ ገፀን ይኸዳ ከም ዘለዋ ዝገልጽ ሓበሬታ ኣሎ። እዚ ኸ ኣብ መንጎ ሶማልያን ኣብ መንጎ ኢትዮጵያን ዘሎ ኩነታት ኣብ ወጥሪ ገፁ ይኸይድ ኣሎ። ስለምንታይ ወርሒ 12 ኢና ዘለና። ወርሒ 12 ድማ ኣብ ዝመፅእ ዘሎ ዓመት ዕለት 1/2025 ማለት እዩ ኢትዮጵያ ሰራዊታ ካብ ሶማልያ ክስሕብ ከም ዘለዋ ተገዲዳ ኣላ። ሶማልያ ሰራዊትኩም ሒዝኩም ውፅኡ ኢሎሞም ኣለዉ። መንግስቲ ዓቢ ኢትዮጵያ ድማ እንታይ ኢሎም ኣለዋ ኣይንወፅን ኢና ንሕና ረብሓ ስለ ዘለና ኣብ ሶማልያ ግብረ ሽበራዊ ስለ ዘሎ ካብኡ ናባና ክመፅእ ስለ ዝኽእል ገለገለ ኢሎም ኮፍ ኢሎም ኣለዉ። እዚ ብግዲ ውፁ ዝብሎም ኣካል እውን ኣይተሰምዐና ኣሎ።
ስለዚህ እዚ ኩነታት እዚ ናብ ካልእ መንገዲ ክምዕብል ከም ዝኽእል እዩ ዝንገር ዘሎ ሶማልያ እቲ ዝዓበየ ፀገማ ውሽጣዊ ፀገምናታ ሽግር ስለ ዘለዋ እዩ በዚ ምክንያት እዚ ከይኮነ ኣይተርፍን እዩ ኣብ መንጎ ሚኒስትሪ ጉዳያት ወፃኢ ናይ ኤርትራን ሚኒስትሪ ጉዳይ ወፃኢ ናይ ግብፅን ናይ ቴሌፎን ልውውጥ ከም ዝተገበረ ይንገር ዘሎ ስለዚ ኤርትራን ዲፕሎማት ናይ ኤርትራን ናይ ግብፅን ብቴሌፎን ተረኻኺቡ ተደዋዊሎም ከም ተዘራረቡን ኣብቲ ዘረባናቶም ድማ ኣብቲ ንሶማልያ ዝወሃብ ልኡላውነት ናይ ሶማልያ ዩኒቲ ቴሪቶሪያል ኢንቴግሪቲ ዝበሃል ኣብኡ ኣስሚሮም ከም ኣብኡ ተመሳሳሊ መረዳእታ ከም ዘለዎም ገሊፆም ኣለዉ ስለዚ እዚ ንሪኦ ዘለና ጉዳይ ኣብይ ኣሕመድ ኣብዚ እዋን እዚ ናይ ሶማልያ ጉዳይ ክምለሰሉ ወይ ድሕር ክብል ከም ዘይኮነ ካብ ሶማልያ ክወፅእ ድሌት ከም ዘይብሉ እቲ ኢንተርናሽናል ኮሚኒቲ ኣካል ናይ ዩኤን ክብሎም ድያ ይብሎምን ውሳነ ብሕጂ ክረ ዳርጋ ኣይትኾኑን ኢኹም ካብ ድሌት ናይ ሶማልያ ወፃኢ ኣብ ዓቃብ ሰላም ኮይኑ ኣብ ሶማልያ ክኣቱ ዝኽእል ሃገር ክህሉ የብሉን ምክንያቱ ኮንፍሊክት ኦፍ ኢንትረስት እንተለዎም ኮይኑ ዝገራጮ ረብሓ እንተለዎም ስለዘይኮን ብምባል መልሲ ይብ ነይሩ እቲ ዩኤን ግን ስቲል ፈኸም እናበለ ዝቕፅል ዘሎ ጉዳይና ንርኢ ዘለና ኤርትራን ግብፅን እንታይ ክገብራየን ኣይሆፕ ናብ ወታደራዊ ርፅ መገፁ ኣይከይድን እዚ ጉዳይ እዚ ናተይ መረዳእታ ማለት እዩ ናብ ወታደራዊ ኩነታት ገፁ እንተኸይዱ it's going to be very difficult and እቲ ዞባ ድሮ ኣብ ጠልጠሊ ዘሎ ሶማልያ ኣብዚ እዋን እዚ እቲ ፈደራል መንግስቲ ምስተን ኩለን ኣብኡ ዘለዎ ፈደራል ስቴትስ ዝበሃላ ፅቡቕ ዝምድናታት የብሎምን እዚ ከዓ ኣካል ናይቲ ሶማልያ ሓድነታ ሕይላ ሓያል ንኸይትኸውን ዝተገብረ ዲዛይን እዩ ባይ ዲዛይን እዩ ሶማልያ ነፍሲ ወከፍ ክልል ነናቱ ረብሓ ዘለዎም ስቴት ስለ ዝኾኑ እቶም ፈደራል ስቴት ዝበሃሉ ምስቲ ኣብ መቃዲሾ ዘሎ መንግስቲ ክሓብሩ ይደልዩን እዮም ነናቶም ረብሓ ስለ ዘለዎም ብናይ ደጋ ሓይልታት ድማ ስለ ዝዝወሩ ስለዚ እቲ ጁባላንድ ዝበሃል ንኣብነት ኢትዮጵያ ናብኡ ገዛ ትኸይድ ኣላ እቲ ጁባላንድ ዝበሃል ድማ ተሪናዮ ከምኡውን እቲ ፑንትላንድ ዝበሃል ኢማራት ብብዝሒ በይዝስ ዘለዋ ያብኣ እዚ ካብቲ መቃዲሾ እኳ ረብሓ እንተዘይብላ ብዙሕ ካብ ወፅያ እንተላ ኣብተን ካልኦት ስቴት ሶማሊላንድ ድዩ ጁባላንድ ድዩ ከምኡ ድማ ኣብዚ እንተሪኢኹሞ ኣበይ ዘሎ ይሱ ኢትዮጵያ ተጨማሪ ጦር ወደ ኣብቲ ፑንትላንድ ዝብል ዘሎ ትሪእዎ ኣለኹም ካብቲ ፑንትላንድ ተበጊስካ ንሶማሊላንድ ክትከይድ ከለካ ኣብ ላዕሊ ኣብኡ ዘሎ እቲ ጁባላንድ ዝበሃል ስለዚ ብሓፈሻ እቲ መቃዲሾ ታሕቲ ኮይኑ እዚኦም ኣብ ላዕሊ ኣብ ህንዳዊ ውቅያኖስ ቀሪቦም ዘለዉ ኣገደስቲ ቦታታት ኣብኡ ኢማራት ሰፊሕ ኢድ ከም ዘለዋን ዓቕሚ ከም ዘለዋን እቲ ፀጋታት ናይ ማዕድናት እውን ኣብኡ ስለ ዘሎ እቲ ኩነታት ነቲ ናይ መቃዲሾ መንግስቲ ኣብኡ ከይዱ ምስቲ ዘለዎ ሕፅረታት ኣብቲ ናይ መቃዲሾ መንግስቲ እቲ ናይ ቱርኪ ሓይሊ ኣሎ ናይ ግብፂ ሓይሊ ኣሎ ግን ክንዲ ምንታይ ሓይሊ ገይሮም እዮም ነቲ ኩሉ ሶማልያ ንምቁፅፃር ተኽእልዎም ዝኽእሉ ዊ ዶንት ኖው ስለዚ ካብኡ ዝብገስ ምዃኑ እቲ ንሪኦ ዘለና ምፍትታንን ምፍጣትን ካብኡ ከይወፃኻ እውን ካልእ ሓደ ናይ ኢማራት ሪፖርት እውን ኣሎ የተባበሩት አረብ ኤምሬትስ ለራስ ገዟ ሶማሊላንድ እውቅና የመስጠት ያህል ትርጉም ያለው ተግባር ፈጽማለች። ሶማሊላንድ እውቅና ያላት አገር አይደለችም በሚል ከዚህ ቀደም የትኛውም አገር የሶማሊላንድን ፓስፖርት የያዘ ሰው እንደማያስተናግድ የሚታወቅ ሲሆን ከሰሞኑን ግን የተባበሩት አረብ ኤምሬትስ መንግስት ለአንዲት ሶማሊላንዳዊት ፓስፖርቷን ተቀብሎ የመኖሪያ ፈቃድ መስጠቱ ተነግሯል። በዚህም የመጀመሪያዋ የተባበሩት አረብ ኤምሬትስ የነዋሪነት ፈቃድ ያገኘች ሶማሊላንዳዊ ተብላ ተመዝግባለች። በዓለም አቀፍ ስምምነቶች መሰረት አንድ ሉዓላዊ አገር በህጋዊ መንገድ ተቀብሎ ሊያስተናግድ የሚችለው ብሓፈሻ እዚ ድማ ኢማራት ነቲ ሶማሊላንድ ዝበሃል ድማ ፓስፖርትን ለወንዲ ግን ተቐባልነት ኣይነበሮን ብናይ ሶማሊላንድ ፓስፖርት ኣብቲ ኢማራት ማለት እዩ ሓደ ሰብ ብወረቐቶም ተቐባልነት ከም ዝረኸበ ተቐባልነት ዘውህብ ስጉምቲ ከም ዝወሰደት ትገልፅ ሓበሬታ ወፂኡ ኣሎ እዚ እንታይ ዘርኢ ዘሎ ናይ ሶማሊላንድ ጉዳይ ኢማራት ነቲ ኣብኡ ዘሎ ወደብ ዝያዳ ዝሰርሓትሉ በርበራ ወደብ ሶምዮም ኢንቨስቲ ገይሮምሉ ዘለዉ ስለዚ እቲ ሃገር እቲ ጉዳይ እቲ ዓብ ረብሓ ዘለዋ ስለ ዝኾነት ኢማራት ነቲ ጉዳይ ትደፍኦ ዘላ ሓንቲ ሰያ ኢትዮጵያ ድማ ብግምጣሉ ምስ ኢማራት ጥቡቕ ዝምድና ዘለዋ ስለ ዝኾነት ኣብኡ እውን ኢትዮጵያ ትደፋ ኣላ ንርኢ ኣለና እታ ጁባላንድ ትበሃል ዘላ ከምዚ ሓመዳይ ዝመስል ኣብ መንጎ እቲ ብጫን ቀይሕን ቀይሕ ማለት እቲ ሶማሊላንድ ክኾን ከሎ እቲ ሓደ ድማ ሶማልያ ተኮይኑ እቲ ጁባላንድ ዝበሃል ሓውሲ ሓመዳዊ ናይ ቀጠልያ ዝኸለ ዘሎ ትሪእዎ ዘለኹም ንስ እዩ ኣብዚ ድማ ዘሎ እቲ ዲስፒዩት ኢትዮጵያ ድማ በቲ ዘለዋ ዶብ ጌራ ሰራዊት ናብቲ ቦታ ወይ እውን ኣፅዋራት ናብቲ ቦታ ትእቱላ እዩ ዝበሃል ዘሎ ኩሉ ንሪኦ ዘለና እቲ ወጥሪ ናበይ ገፁ ክኸይድ ይኽእል ጉዳይ ሶማልያ እቶም ኣብ ሶማልያ ዘለዉ ሓይልታት ኣንጻር ኢትዮጵያ ንሶማልያ ሓጊዞማ ክዋግኡ ይኽእሉ እዮም ክንብል ከቢድ እዩ እታ እንኮ ግብፂ እያ ነቲ ኩነታት እቲ ዝያደ ረብሓ ዘለዋ ግብፂ ድማ ነዚ ኩነታት ክሳብ ዶናልድ ትራምፕ ዝመፅእ ክፅበያ ዶናልድ ትራምፕ ምስ መፀ እቲ ሕቶ
ናይ ግብፂ ፅልዋ ድዩ ክዓቢ ናይ ኢማራት ፅልዋይ ክዓቢ ኣብ ናይ ዶናልድ ትራምፕ ይክረአ ምክንያቱ ኢትዮጵያ ብዓብዩ ነቲ ናብ ሶማሌላንድ ትኸዶ ዘላ ኢማራት እያ ናብኡ ትዕድማ ዘላ እኮ እቲ ወደብ በርበራ ዝበሃል ወደብ ኢማራት እያ ሒዛቶ ዘላ ስለዚ ናብ ኢማራት ናብቲ ወደብ እቲ ኮይኖም ክግልገሉ እንተኮይኖም ኢማራት እያ ዝያዳ ክትረብሕ ኢማራት ብዙሕ ገንዘብ ኢንቨስት ገይራ ነቲ ናይ ኣቢ መንግስቲ ድማ ትዝውሮ ሳያ ስለ ዝበሃል እቲ ሕቶ ኣሜሪካ ዶናልድ ትራምፕ ድማ ንግብፂ ኣብ ዝሓለፈ መብፃዓት ኢሎም ነይሩ ኣብዚ እዋን እዚ ግን ኢማራት ምስ ዘለዎም ቁጠባዊ ጭዋዳ ምስ ዘለዎም ፅልዋ ኣይደነው እንታይ ክኸውን እዩ ናይ መን ፅልዋ ክስዕር እዩ ክንርኢና ማለት እዩ ምክንያቱ ኢትዮጵያ ናብ ኣፍ ደገ ባሕሪ ንክትከይድ ግብፃውያን ብፍፁም ኣይቅበልዎን እዮም እናቶም ናሽናል ሴኩሪቲ ኮምፕሮማይዝ ስለ ዝኸውን ዝብል እምነት ስለ ዘለዎ ብወገን ኤርትራ ዝኾነ ይኹን ስጋት የብላን ኢትዮጵያ ብጅቡቲ ድያ ብሶማሊላንድ ድያ ባሕሪ ረኺባ ንኤርትራ ስጋት ዝፈጠረላ ኣይኮን ኤርትራ ፀገም የብላን ግብፂ በንፃሩ ኢትዮጵያ ኣፍ ደገ ባሕሪ ብፍፁም ክትረክብ የብላን ዝብል እምነት ኣለዎ ኢማራት ድማ ከባቢ 35 ቢልዮን ዝኸውን ገንዘብ ናብ ግብፂ ኢንቨስት ይገብሩ ኣለዉ ስለዚ ኣብ መንጎ እዚኦም ክልተ ነገራት ከመይ ክኸውን ምክንያቱ ኢማራት ኣብ ግብፂ ዝለዓለ ኢንተረስቲ ዘለዋ ስለዚ ናይ መን ረብሓ ክዓቢ ቀሲልና ክንሪኦ ኢና ዶናልድ ትራምፕ ድማ ወሳነ ተራ ክህልዎ እዩ ኣብዚ ናይዚ ዞባ ጉዳይ እዩ ዝበሃል ዘሎ ተመሊስና ኣብዚያ ዝነበረት ንሸይ ንስማዕ እያ ሺዎች የሚቆጠሩ ወታደሮችን ጭኖ በሶማሊያ ዶሎው ግዛት ጊዶ ወረዳ ገብቷል ሲል ዘገባው አመልክቷል። ዘገባው የሶማሊያን ጠቅላይ ሚኒስትር ሐምዛ አብዲ ባሬ በታችኛው ጁባ ክልል በደቡባዊ ራስ ካምቦኒ ከተማ ከሚያደርጉት ጉብኝት ቀደም ብሎ ነው። የኢትዮጵያ ወታደሮች ወታደራዊ ድጋፍ ላደረጉት የጁባላንድ ክልል ፕሬዝዳንት አህመድ ማዶቤ ወታደራዊ ድጋፍ ሊሰጥ እንደሚችል የዜና ምንጩ ጠቁሟል። ኢትዮጵያ በሶማሊያ የሚገኙ አማጺ ቡድኖችን ትደግፋለች የሚለው ወቀሳ እየቀረበባት ሲሆን የኢትዮጵያ መንግስትም በምላሹ አገሪቱን ፕሬዝዳንት አልሸባብን በስልታዊ ማጠናከር ይከሳቸዋል። የኢትዮጵያና ሶማሊያ መንግስት ውዝግብ ተባብሶ በቀጠለበት አጋጣሚ ሶማሊያ ከራስ ገዞቿ ጋር ሰጣ ገባ ውስጥ ገብታለች። ኢትዮጵያ ራሷን እንደ ሀገር ከምትቆጥረው እና ሶማሊያ የግዛት አካል ከምትላት ባፈሻ እቲ ቶፒክ ናይ ሶማሊያ ናበይ ገጹ ክበጽሕ ይኽእል ኣበይ ክወድቕ ይኽእል we don't know one thing is clear ጉዳይ ናይ ሶማሊያ ምልክት ናይ ልክዕ ከምቲ ኣብ ሱርያ ንሪኦ ፀናሕና ብዙሓት ሓይልታት ዝተፈላለየ ረብሓ ዘለዎም ነቲ ሃገር ናብ ከመይ ኩነታት ይወስዋሎ ትበታተና ሃገር ዝበልናዮ ጉዳይ ናይ ሱዳን ብዙሓት ሓይልታት ኣብ ውሽጢ ኣትዮም ነቲ ሃገር ክበታትንዋ ዝለዓለ ተኽእሎ ኣለዎ ዝበልናዮም ጉዳይ ናይ ሶማሊያ ድማ ታቦ ፈሊኻ ዝረአ ኣይኮነን ብዙሓት ሃገራት ዝተፈላለየ ዕላማን ኣጀንዳን ዘለዎም ዝዋስእሉ ዘሎ ባይታ እዩ ስለዚ ሃገራት ከም ሃገር ከም ኤርትራው ብዙሕ ግዜ ዝመኽሮ ኣብዛነ ወይ እውን ብዓቕመይ ከም መተሓሳሰብ ክበዝደሊ ውሽጣዊ ጉዳይካ ካልኦት ሃገራት ኣትዮሞ ኣኺሉካ እዩ ሶማሊያ ከም ዝኾይና 30 ዓመት ገይራላ ግብፂ ሱዳን ዝፅበያ ዘሎ ድማ ከም ናይ ሶማሊያ ይከውን ወይ ከም ናይ የመን ኣብ ናይ የመን ኩናት ብዙሓት ሓይልታት ኣትዮም ነይሮም ኣብ ውፅኢቱ ድማ ኢማራት ናታ ሃገር ናታ ክፋል ካብ የመን ወሲዳ ኣላ ወደብ ዓደን ዝበሃል ድዩ ገለገለ ዝበሃል ኣገዳሲ ሶቃጥራ ዝበሃል ወደብ ኩሉ ዘድልያ ወሲዳ ወፂያ ኣላ ካልኦት ድማ ነናቶም ቦታ ሒዞም ኣለዉ ስለዚ ኣብ ውሽጢ ኻንታ ኣቲካ ሓይሊ ሱዳን እውን እንተኣትዮም ፅባሕ ንጎ በቃ ከላስ ተመሳጊንካ ቻው በሉ ገዲፍናልኩም ኣለና ኢሎም ዝወፁ ይኮነን ኖ ሓደክ ናቱ ረብሓ ዘሳልጥ ክኣቱ ከሎ ብእዋኑ እውን ነቲ ህዝቢ ክጠቅም ኢሉ ይኮነን ረብሓ ናቱ ከሳልጥ ኢሉ ዝኣቱ ስለዚ ሱዳን ሓውያ ኩል ነገራት ተቆፃፂራ ክትከይድ እያ ክትብል ኣይትኽእልኒ ኢኻ ልክዕ ከምዚ ሶማልያ ኣጋጢምዋ ዘሎ ሓደግ በብወገኑ በብናቱ ረብሓ ክፃወት እዩ ዝፍትን ኣብ መወዳእታ ድማ ግዳይ ዝኸውን እቲ ሃገር እዩ እቲ ህዝቢ ኢኻ ግዳይ ዝኸውን ካብ ሶማልያ ናብ ሱዳን ምስ ንሰግር ድማ ግብፂ ነቶም ዝተፈላለዩ ፖለቲካዊ ኤሊት ናይ ሱዳን ዓዲማ ኣብ ካይሮ ሓደ ኮንፈረንስ ከተካይድ ምዃናን ንሳቶም ድማ ናበይ ክኸዱ ከም ዝደልዩ ነቲ ሃገር ረብሓ ናይቲ ሃገር ከብሉ ክውስኑ ምዃኖምን ወይ እውን ሓደ ፖለቲካዊ ዲስካሽን ክግበረሉ ምዃኑ ዝንገር ዘሎ ጉዳይ ናይ ሱዳን ኤርትራ ሱዳናውያን ባዕሎም ክፈትሕዎ ኣለዎም ንሕና ድማ ኣብ ጎኒ እቲ መንግስቲ ሱዳን ኢና ንኸውን ኢሎም ነይሮም ግብፂ ድማ ተበግሶ ወሲዶም ነቶም ዝተፈላለዩ ፋክሽንስ ወይ ጉጅለታት መፂኦም ብዛዕባ ሃገሮም ክመያየጡን መዕለቢ ወይ መፍትሒ ናይ ሃገሮም ንክረኽቡን ክመያየጡ ኣፍ ደገ ክትከፍተሎም ምዃና ወይ እውን ፕላትፎርም ክትከፍት ምዃና እዩ ዝንገር ዘሎ ንዝገር ኣብ ውሽጣዊ ጉዳይ ናይ ትግራይን ኣቢ ምስ
መስመን ይኻትብሎ ምስም ህወሓት ዝገብሮ ዘሎ ካብ ከይወፃና ናይ አቢ እዚያውን አለ ሓንቲ ሰሜን ወሎ ዞን በተፈጸመ ድሮን ጥቃት ከ50 በላይ ሰዎች ተገደሉ። በአማራ ክልል ሰሜን ወሎ ዞን በተፈጸመ የድሮን ጥቃት 50 የሚሆኑ ሰዎች እንደተገደሉ የአይን እማኞችና የተጎጂ ቤተሰቦች ጠቅሶ ቢቢሲ ዘግቧል። ጥቃቱ የተፈጸመው ዞኑ ዳውንት ወረዳ ውስጥ ባለፈው ሐሙስ ህዳር 19 2017 ዓ.ም ሲሆን የተገደሉት ሰዎች ሲኖትራክ በተባለ ጭነት ተሽከርካሪ ላይ የተሳፈሩ ናቸው ተብሏል። የጥቃቱ ሰለባዎች ከተለያዩ ጉዳዮቻቸውን ወደ ኩርባ አቢ አሕመድ ከምዚያ ገይሩ በዘንድሮናት ገይሩ ህዝቡ ይሐርም ከም ዘሎን ዘንድሮናት ዝያዳ ኣብ ዓውደ ኩናት ኣብ ትግራይ ከዕጅ ድማ ናብ ኣምሓራ ከምኡውን ኣብ ኦሮሚያ ይጥቀመለን ከም ዘሎ ይዝንገር እቲ ጉዳይ ድማ ኢትዮጵያ ውሽጣዊ ፀገማታ ተዛዕበየ ብድሆ ክነሱ ግን ናይ ደገ ሓይሊ ናይ ደገ ኩናት ድማ የድልዮም እዩ ናይ ደገ ኩናት ንኢትዮጵያ ንምንታይ ይጠቕማ ናይ ደገ ፀላይ ስለ ዘለዎም እቲ ህዝቢ ውሽጣዊ ሕንፍሽፍሹ ገዲፉ ናብቲ ናይ ደገ ፀላይ ከተኩር ይኽእል ስለዚ እዚ ናይ ሶማልያ እውን ነቲ መንግስቲ ዋላ ኩናት ፅቡቅ እንተዘይኮነ ግን ከም ኣጀንዳ ክጠቕሞ ዝኽእል ስለ ዝኾነ ከምዚ ናይ ሶማልያ ጉዳይ ናይ ኤርትራ ጉዳይ ቁሩብ ቶንዳውን ቁሩብ ገዲፎሞ ዘለዉ ይመስሉ ብዙሕ ኣይዛረብን እዮም ዘለዉ ግን ብሓፈሻ እዚ ናይ ሶማልያ ካ ስለ ዘለዎ ኣብኡ ዝያዳ ክጓተቱ ይፍትኑ ኣለዉ እቲ ውሽጣዊ ናይ ትግራይ ጉዳይ ድማ ብዓብዩ ከምዚ ንብሎ ዘለና እዩ وخالت قجل حوحات بحرب أديس أبابا زقبل وزتها هذا جنب حوحات سفحتي من قصقاصات عبالتات رأي له بحرب استقبل الزبا قجل حوحات أبتز عبات أبيتو زازاتين تخون أبي يقزو من قصة قرايس كاب مرض عن خط أمح زحب وصانا سعيبو بدكتور دبرتو زمر حوحات بيت مالي بحر ساعة وانهد صوت أخيبا بمتواعتناي أبي وصانا نكبل رو أي نكبل وزبل زاتي له خيرقن أي نقبل وزبل وصانا وان كامز وصاني تفليتو لزبا أبي أحمد الأخات تقول حوي تفليتو لزب أبي أحمد الأخات تقول حوحات الحرية باديس هباز قبل وزتها عبد جنب حوحات سفحت من قصقاصات بعبالتاتني رأي له دحرز تقبل للزب قوج حوحات هبزز عباد أميتو زازتين تخول أبي يجزو من قصة قراي كساب مرض عن زيت أنا كساب مرض عزكيد زحبو سان سيبو بدكتور دبرتون زمرة حوحات تمال دحر ساعات تطوز أخيبا تسوي لهم أبي وسنة نقبل له أي نقبل لهم زبل زازتين تخول أي نقبلون زبل وسنا كابز وسنون مجتاتنا حبيرون لزبل قجمع منستر أبي أحمد لغات قجل حوحات دحر عباد ديسابا زقبل وزتها أبجان بحوحات سفحتي من كسقاسات عبالتاتني رأي لو دحر استقبل لزبل قجل حوحات أبزز عباد أميتو زازتين تخون أبي كزيو من كستقريك ساب مرض عزز أنح زهابو وسنا كما يكنريو كما يكنقبلو الزبل يتزراريبو أزو السنو أين قبلون زبل مرقز كامزرلون في الفلاتنا يردو حبي تزحفاتي كادرماي منستر إثيوبيا مس أبي أحمد استرخبوا مرحلة تقرأي أبى استفلالي رؤسا قدرات على العلوم زازتي يوم استخفافلو حسابنا بحد المنزع وقال فيدرال منقص الصحابة ممرحقون وصانا نبزحاتون أعزال عرام خيرون بيت مال زنبرازة أبي أحمد أستاذ كلتا معطات زنبرازة أبي أحمد اللغات تقرأين كم زملحتو بدبرت ونقبر ميكائيل زتا مرحق وجل حوحات جزيوم محدار بسنك جيتات شورداز صحابة عرام كيف فتم سلا زي كعلا بمكت بحفشة هوحات أبزيا وانزيا تا تقراي تبهال إلي تناتهم أب أكمي وديقوم اللو أبزيا حدا برتو برتيب وامنيرو أجرو የፖለቲካ አመራር ጀነራል ጻድቃን ጀነራል ታደሰ ወረደ ጌታቸው ረዳ ዶክተር ደብረጽዮን አማኑኤል አለም ገብረሃድ ሞንጆሪኖ የፖለቲካ አመራር በአጭሩ I'm sorry to say this አትችሉ ምንም አትችሉ ምንም ፖለቲካ ግን ጀነራል ታደሰ ወረደ ፖለቲካ አትችልም I'm sorry to say this አትችልም አራት ነጥብ I have to tell you the truth you shall know the truth shall make you free አይደለም بشمامنا ربحين ፖለቲካዊ ብቃዓትኩም ኮንተዩ ይብሎም ኣሎ ትሕቶ ግን ነቲ ህዝቢ ትግራይ ነቲ ሳቶም ዓመታት ንቃለሰሉ ለና ዝብልዎ ዝነበሩ ጎል ኢትዮሞ ከም ዝወፁ ጥራይ ጀነራል ጻድቃን ፖለቲካ አትችሉም ዶክተር ደብረጽዮን ፖለቲካ መምራት አትችሉም ጌታቸው ረዳቶ አሁን ጀነራል ጻድቃን አብይ ስር ቁጭ ብሎ ሲመከር ማየት በጣም አሳፋሪ ነው ጀነራል ታደሰ ወረደ አብይ ስር ቁጭ ብሎ ሲመከር ማየት በጣም አሳፋሪ እነ ዶክተር ደብረጽዮን አብይ ስር ቁጭ ብለው ምክርና እንትን መቀበላቸው የሚያሳፍር ነው ሌላው ለቶ very beginning አብይ ብልጽግና ግቡ ሲላችሁ ለምን አገቡም ነው ይሄ ሁላ ጦርነት ይሄ ሁላ ውድመት ይሄ ሁላ ሞት ይሄ ሁላ ስቃይ ሳይደርስ
from the very beginning ህወሓትን አፍርሱና ብልጽግና ግቡ ሲላችሁ ብትገቡ ኖሮ ጥሩ ነበር። ዞሮ ዞሮ እዛ ሄዳችሁ የ4 ኪሎ ውሳኔ የምታዳምጡ የምትሰሙ የምትተገብሩ ከሆናችሁ ሰታቶ በንግሁ ካብታ አዲስ አበባ ንመቐለ ኸይድካ ዝኹሉ ህዝቢ ስቃይን ሽግርን ከይፈጠርካ ከለኻ ናይ ሰላም አንፈት ከሎ አካል ናይቲ ብልጽግና ዝበሎ ምስ አቢ ኸይድካ ምኻት ትዝበለጸ ነይሩ ከይድካ ተዋሪድካ ተማሪኽካ ተንበርኪኽካ ድከትካ ጽጊብካ ህዝቢ ህሊቕካ ሃገርካ አብሪስካ ተመሊስካ ንኹርሲ ክትባስ ከለኻ ካብ ዝኸፍ ውርደት የለን እቲ ዝንዕቆ ዝነበሩ ሰብ ድማ ንሰርተ ግዜ ትንዕቆም ሰክንዲ ዝበሃል ዝንዕቆ ዝነበሩ ኣብ ብርኩተ ተንበርኪኾም ድማ ንኣምሓረና ጎይታና እናበሉ ኣብ ንሱ ዝበሎም ውሳነ ድማ ሕጂ ተዋሕጠሎምን ፈቲኻ ዲኻ ትውሕቶ ቅድሚኡ መፍትሒ እንተዝነብረካ ቀደማዊ ምኻትካን ስሩና የህወሓት አመራሮች 4 ኪሎ ውይይት ያልተነገሩ መረጃዎች ወጥተዋል። ጠቅላይ ሚኒስትር አብይ አህመድና የህወሓት አመራሮች 4 ኪሎ ቀን ሙሉ ሲጨቃጨቁበት የዋለው ዋናው ጉዳይ ታውቋል። ለወራት በዘለቀ ውዝግብ ውስጥ የሚገኙት የህወሓት አመራሮች ከጠቅላይ ሚኒስትር አብይ አህመድ ጋርና ከሌሎች የፌዴራል መንግስቱ ከፍተኛ ባለስልጣናት ጋር መክረዋል። በፌዴራል መንግስትና በትግራይ ክልል አመራሮች መካከል የተካሄደው ውይይት ዋነኛ ትኩረቱን በክልሉ የጸጥታና የፖለቲካ ችግሮች በጋራ መፍታት በሚቻልባቸው ሁኔታዎች ላይ ሲሆን የጊዜያዊ አስተዳደሩ ፕሬዝዳንት ከስልጣን እንዲነሱ ጥያቄ መነሳቱ ተነግሯል። ባፈሻ ናይ ኩርሲ ሕቶ ምዃኑን ናይቲ ዘለዎም ፖለቲካዊ ቅልውላው ደይኮነ ናይ ኩርሲ ሕቶ ምዃኑ ትባእስናቶም ነፂሩሎም ኣሎ ነቶም ኣብ ኢትዮጵያ ብኻልእ ዝርይዎም ዝነበሩ መስሓቐ ድማ ኮይኖም ኣብዚ ግን ናይ መወዳእታ ዚያ ክትከውን እስከ ዛሬ አይቻቸው የማላቃቸው ዱቄት የመሰሉ ሰዎች ዱቄት የሚመስሉ ተቀል መተው ምን ይላል መሰል ኢትዮጵያ ኢዝ ኮሎናይዝድ ይላል። እንደው ገርማኝ ማለት ነው። ገርሞኝ ማለት ነው እኮ የዛሬ 3 ይሆናል ኢትዮጵያ ኢዝ ኮሎናይዝድ። ከዛ ማን ነው እሱ ያው እንደዚህ ያበደው እየከፈትኩኝ አየኋቸው። ኤርትራውያኖች ናቸው። ገና አዲስ ነው የጀመሩት። አዲስ ቲዮሪ ነው፣ አዲስ እሳቤ ነው። ባፈሻ እዚ ከም ትሪእዎ ዘለኹም ደይመደይ ኢሉ ስርሑ አንጻር ኤርትራውያን እዩ ዝኸይድ ዘሎ ኣነ ኢትዮጵያውያን ከምዚ ኢሎም ንኤርትራ ከዳኸሙ ከለዉ ወይ ብዛዕባ ኤርትራ ሕማቅ ክዛረቡ ከለዉ ፅቡቅ ኮይኑ ይስማዓኒ። ሕማቅ ክስማዓኩም ይኽእል ግን ኣነ ሕማቅ ኣይስማዓንን እዩ። እዚኣቶም ኣሕዋትኩም እዮም፣ ኣሕዋትኩም ኢና፣ ሓደ ህዝቢ ኢና ክብሉካ ከለዉ ጥራይካ ክትስከፍ ዘለካ ክትጥንቀቕ ዘለካ እምበር ከምዚ ኢሎም ፀላእትኩም ኢና ስኻትኩም ከምዚኹም ኢትዮጵያ ኢዝ ኮሎናይዝድ ኢትዮጵያ ኣይተገዛናን ዝብል ሓሶት ምዃኑ ኣይፈልጥን እዩ። ከምዚ ኣይፈልጥ ኣክት ዝገብር ሓሶት ናቱ ተመሊሳ ሓቂ ኮይናቶ ኣላ። 5 ዓመት ንጉስካ ሃዲማ ዓዲ እንግሊዝ ከሎ መንዲ ህዝቦ ነርታ ሃገር ተገዚካ ነርካ ስቲል ሕጂ እውን ፎሬን ፖሊሲ ናትካ በዓልካ ከምዘይ ትቆፃፀሮ ሓደ ፖለቲከኛ ናትኩም ክንደይ ግዜ ፖለቲከኛ ናትኩም ክዛረቦ ሰሚዕና ኣለና። ስለዚ ኮሎናይዝድ ኢኻ አንደር ኮንትሮል ኢኻ ሙሉእ ብሙሉእ ልኡላውነት የብልካ እዚ ፍተወፅላዮ ካብ ቀደም ከምኡ ነይሩ ሕጂ እውን ከምኡ ዘሎ እዛ ዘረባ እዚያ ግን ብጣዕሚ እያ ተጉርዖም። ምን ብዬ ከወጋቸው ወዲህ ያመጣላችሁ ፍልስፍና መሰለህ? ባርነትን እንደ ቅርስ ይዘው ሀገር ለመመስረት ናሽናል አይዴንቲቲ ለመፍጠር የሚታገሉ ሻዕቢያዎች ብቻ ናቸው። ባርነትን ቀኝ ተገዝተናል ስለዚህ ብለው የተነሱ ሰዎች ይኖሩ ኤርትራኖች ናቸው ብያቸዋለሁ። ያችን ካልኳቸው ላይ ጀምሮ ለካ አሟቸዋል። ተቀለህ የቸከልኩ ጩቤ ነው፣ ኃይለኛ ጩቤ ነው የወጋኋቸው። ወግቼ ዞር ብዬ ሄጃለሁ። እረስቸዋለሁ። እኔ እኮ ብዙ ጊዜ እንደዛ ነኝ። ወግቼ እረሳለሁ። አንተ ነህ ቁስልን ስታክም የምትለው ክፉ ሆኜ አይደለም። ኤኒዌይ ከምቲ ዝብልዎ ዘለው እቲ ዘረባ ኣብ ስምዒት ክትወካ የብሉን ግን ፅቡቅ እዩ። ከምዚ ኢሎም ንኤርትራ ቦጊናኩም ሃሪምናኩም ረሲዕናኩም ኢና እዩ ዝብል ዘሎ። የስ ዝሃረመ ዝጨፍጨፈ ዝቐተለ ክርስዕ ንቡር እዩ። እቲ ዝተወቀ እቲ ቁስሊ ዘለዎ ግን ንሓዋሩ ክርስዕ ኣይክእልን እዩ። ስለዚ ከምኡ እንተበለ ብስምዒት ክትወካ ዝኽእል ንብዙሕ ሰብ ኣብ ስምዒት ክትዎ ከም ዝኽእል ይርዳእኒ እዩ። እቲ ስምዒት ግን ሓቂ እዩ። ፈቲና ፀሊና እታ ዝብላ ዘሎ ሓቂ እዩ። ሓፍተይ ምናእሰይ ሓፍ ምስ ኣበላ ኣብዚኣ ትሽትሻት ደሚር ኣለዋት የብላን ኣደይ እውን እንደገና ከምኡ
بلش عادي تزلا لتريسا قبيه قدها بلا تدسي نعاي أبوي تسألني تازنا برد قليا سلكلت قليا حلوات زي تفلت Yes, come to the balayu. Ana وجيكم وجيه كذكر يكلني ساعتكم جنت عنزاهم كذكركم يخليوا يلو. أي تكاجي. هم كوني نجركو. ما سبب ما تفلقوا نجره يجالو. أنت كان. لك هو جتشالو. بارنا تنكر سارجاتو. إيو جيت أشين نوبلاتو. هاجر لما هو يمكراتو يجالو. تنجب جبا. من تواني زوم التوال. إيشي ما يمانع جبر مسكانو. أسيب أنت ستاتو. بركة تجينا نجراتو. So dayuti zarabanatom provoke gabraka belum but it's very interesting ane kam diblakum natier trawi kabgerum kharmot bo حاو خاينا أنت بلوي تزبي جلا عشاء سلوز غناتناتهم حجب زبلنبر كم جاجيرهم بيلا جيرهم صها باريا إخا نحنا صبوا جيرنا شفنا كاينا بتانكتات رجيسنا كاينا ببرينات قتلنا كاينا أسيرنا كاينا ساقينا كاينا زريفنا كاينا سرقنا كاينا ندري لهم حق سلوز غني كعرقا كاي خليجن yes that's the truth that's exactly what they did تزبلوا كنا نقول yes إرترا كارتاتريا بارنتريا مجزاتريا چنقتريا ترو كل ذا حكيم نسوس لزباله ده كونسي كون الناس لزخونه حفشا جن اموداتا تزناي موداتا انزاك سان في الجزء إرترا زلو بزيوم مستبقس لزخونه ناي موداتا زقنزو كا غزيارها زحما كا معناتو ناي تحادث مسغزي خطر سو اسل تغل ناي زياتهم جن قصال زقصل كانزا لزخونه كم تازلوا كم زازلوا زلو غيركم سدوا بريلز ورديز كم تازلوا بتوغين بتي ناي مودات ابنا إرترا جزنا سجر أبزي أبيرترا بريزنت ناي ودب حدنا أفريقيا مراحق هون زغوس هلو رايلي ودينغا زبال كينيا بوليتيكا نيانا بيرترا تيمس بريزنت هاجر إرترا كم سراغ بيزن غرزلو تقبلنا نايتن هاجرات كركبالو التجزية ناي مبرق أفريقيا مراحق ناي حبرة أفريقيا كونسل زلو كينيا حسويا غريبالا أبكلن هاجراتنا زورة دما تقبلنا وين علاماتنا تو كنا جريز في التنزلو بس بريزنت إيرترا دما تراخيبا مالو I think نا إيرترا دقف كله يخل خوني زبل من تلاني رايلي ودينغا نتي موسى فاكي زبازلو كتك زخل بوليتيكا نياي زبازلو I hope نتي حبرة أفريقيا قال نجر لو تنخجبرك جبرلو هذا عبي بان أفريقانيسيو بزوج تبغ ريتوتاتن حساباتن زلويو كنرينا انتي كجبر خلتي ودب حدنا أفريقيا نبعلو ناس أقوينو بلاناتون علاماتاتون كاستخاخل زخل سلزي كونه عبيت بروجكتات نختكبر قلي لا يكونن زياد راي نخين قصيت تاتزبلنا يبعنا زمتي أمن بركوف كبل مستوى قواتي بهزواو قمار دليلو مسرقتي حلفنا دليلو مسرقتي من يبلاو قمار دليلو مسرقتي انت تاتزبلنا يبعنا زمتي تاتزبلنا يبعنا زمتي معريحكم حماو زقوز قصو عدقوانا خيدهم هزبهم كدهم سسو عدقوانا خيدهم دولار نقعبسو سوات رقصهم قزم نقعبسو عدقوانا خيدهم قزم نقعبسو عتازو معريحكم حماو زقوز قصو عشب تبلا مليسو حماما بيسو عشب تبلا حماما مليسو بيسو عشب تبلا حماما مليسو بيسو عدقوانا مريسهم هزبهم كدهم سسو قنا خي عرفنا دمنا خي زبازو حسر راحتي كايرالو كم وصلت عايز لما أبس مراخ كاير سنة معدا سرقاي غصر كم زلو كاب استفار عليو مربوات حبريتا وش هاجرم وطان يقولش له اسم حدا سرقاي اسمرا بسيني نوي حوان كم عبي محلقو تشكر كارتن بوليس عرفيكم كوينو سنة حسر كاير اسمرا بمستخال كاب كما تسخل ترافيكا وحالقان كان صعبيناتن بموقاد عبنت فتح سالتو مقو حسير ما حدث الله خمزة نسائين من أسمرا دولة ختمة إرترا مخانا كم سعبت بسحت متن حزنات مقوعات يخونا محدث سرقا خقبر الله أي سنحان انتقونا جن أتحجز كازلو سافح زرقا عزلو محدث مسمر سرقا إذا ختمة نتي أكاتي مازنا بلا حزنات كفوس مخانو أكاد سرعات بروجكت يحبرو لم تنسى سرقا أو حانت هاجر عبدران إيجامن صوتي أزحجي إرترا حيثاتو زرلا كسكاس أمس أنا محبالة هاجر عبا بركتو زلو زئمنلو سرقا عاد خبطهم وسنتي محبرهم قطوان مسمخانو أب إرترا دما أو أغر ملوس اللو ناي قطران منص حمد سرقان بسفيحو يحدثون ينزلون له
እንትኾነ ግን ኤርትራ ኣብ ዝለዓለ ክትበፅሕን 21 ክፍለ ዘመን ዝበፅሑ መጓዓዝያ ክህልዋ ኣለዎ ብዝብል መሪሕ ብሰፊሑ ክስራሓሉ ምዃኑ ሚኒስተር መጓዓዝያ ዝገልጽ ቁጠባና ክወስኽ ከሎ ስሉጥ ጽፉፍ ውሕስ መጓዓዝያ እናሓሰብካ ምኻድ ግድን እዩ ኣብዚ ድማ መጓዓዝያ ዓብ ኣበርክቶ ኣለዎ ይብል እዚ ንምትግባር ድማ ዕቱባት መደባት ተታሒዞም ይስራሓሉ ከም ዘሎ ዝሕብር ካብ ተሰነይ ናብ ኣማሓጀር ዝኸይድ 130 ኪሎ ሜትር ብኣስፋልት ንምልባጡ ይስራሓሉ ኣሎ እዚ ጽርግያ ድማ ነቲ ምስ ምዕቃብ ማይን ሕርሻን ተዛሚዱ ኣብቲ ከባቢ ዝካየድ ዘሎ ስራሓት ድርዒ ክኾነ እዩ ካብ ባፅዕ ክሳብ ከሰላ ሱዳን ብዝሓሸ መንገዲ ንምእታው ድማ ብመንገዲ ኣቁንረት ፎርቶ ሳዋ ኣደርሰር ኣዲባራን ዝኸይድ ሓድሽ ጽርግያ ኣብ ምውዳድ ይርከብ እተመሃዛሊ ካብ ኣቁንረት እትብገስ ብመንሱራ ጫዓታት ሓበላ ሕምብርቲ ጻዕዳ ክርስቲያን ሒዛ ኣስመራ እትኣቱ ካልእ ሓዳሽ ጽርግያ ክህነጽ እዩ ካብ ኣቁንረት ብሓሽሓሽ ገይሩ ንኸርከበ ዝኣትውን ኣለዉ ካብ ከርከበት ንሰልዓ ምፅምባር ጋሽ ባርካን ሩባዓን ሰባን ዝበፅሐ 135 ኪሎ ሜትር ጽርግያ እውን ኣብ ምስላት ይርከብ ካብ ከርከበት ዛራ ማለት እዩ ካብ ዛራ ብመንገዲ ኣፍ ዓበት ንኩልቡብ ክምዕበል ዘለዎ ጽርግያ እውን ኣሎ ካብ ባፅዕ ተበጊሱ ገምገም እናሓለወ ንቋርባ ዝኸይድ ጽርግያ እውን ምስራሕ ተበጊሱ ኣሎ ኣብ እዋኑ ድማ ብቕጥራን ክልበት እዩ እዚ ኣብ ስራሓት ሕርሻን ቱሪዝምን እጃም ክህልዎ እዩ ካልእ ካብ ባሮቱ ተበጊሱ ንመንደፈራ ዝኣቱ ጽርግያ ምስራሕ ኣብ መደብ ኣሎ እዚ ጽርግያ እዚ ርክብ ደቡብን ጋሽ ባርካን ከተሳልጥ እያ ካብ ጎልጅ ተበጊሳ እውን ናብቲ ኾምብያ ዝኣቱ ጽርግያ ንኽስራሕ መደባት ተሓንፂሱ ኣሎ ኦኬ ሰማዕተናህና ሰናይ ዜና እኳ እንተኾነ ንግረ መንገዲ እዚኣ ኸ ርአያ ኣነ እኳ ደም ጌር እየ ዘ ቪድዮ ንኽእሎ ይሃበና እዩ ዘብል ከምዚ ዓይነት ማይ ኣነ ኣብ ኣፍሪካ ኣብ ኤርትራ ዝፈርሆ ነገር እንተሎ እዚ ኣብ ካልእ ዓለማት ርዮ ዘለና ብርቱዕ ማያት ክሳብ ክንደይ ነቲ ህዝቢ ሓደጋ ክወጥቆ ከም ዝኽእልን ኣይሆፕ ኣምላኽ ዓቕሚ ይህቦ ይኸውን ዓዲ መላእኽትን ዓዲ መሳጊድን ስለ ዝኾነ ዓዲ ቤተክርስትያናትን ስለ ዝኾነ ኣይሆፕ ከምዛ የጋጥም ንኸውን ናይ ብሓቂ ከምዚ ዓይነት ማይ ነቲ ህዝቢ ዓብ ብድሆን ዓብ ፀገም ክፈጥረሉ ዝኽእል ምዚ ምሉእ ክረምቲ ክሰርሖ ዝኸረመ ጠያቂ ናይ ትክራማት ከይከውን ድማ ስጋት ኣለና ንመለስ ኣብቲ ኣርስቲ ናይ ብሓቂ ኣብ ኤርትራ ዝግበር ዘሎ ናይ ትሕተ ቅርፃዊ ተበግሶታት ተስፋ ዝህብ እዩ ብኡ መንገዲ ብዝለዓለ ናህሪ ንክቕፅል ብዝለዓለ ፍጥነት ንክቕፅል ድማ ትምኒትና እዩ ምክንያቱ ፅባቐ ናይ ከተማ ልዑል ኣገዳስነት ኣለዎ የስ ኩሉ ትካለ ትሕተ ቅርፂ ኣየድልን ማለት ኣይኮነን ግን ጎደናታት ናቱ ብሉፅ ክኸውን እቲ ከተማ እውን ዝበለፀ እዩ ምክንያቱ እቲ ዝቐለለ ምንጪ ወፃኢ ሸርፊ እንታይ እዩ እቲ ዝቐለለ ምንጪ ወፃኢ ሸርፊ እንታይ እዩ ቱሪዝም እዩ ቱሪስት እዮም ቶም ዝቐለለ ገለ ከይገበርካ ማዕድን ከየውፃእኻ ንብረት ኣውፂእኻ ንደገ ከይሸጥካ ባዕሎም መፅኦም ገንዘብ ዶላሮም ዝቡኻ ኤርትራ ድማ ቱሪስትስ ናይ ህዝባ ኣለዋ ንህዝባ ከመይ ጌራ ነዚ መንእሰይ ብብዝሒ ናብ ዓዲ ከም ዝኣቱ ኣይሆፕ ፀገማት ናይቲ እገዳ ዝፈጥሮ ዝነበረ ኣብ ዘበነ ዶናልድ ትራምፕ እውን እንተተፈቲሑ ብፍላይ እቲ ናይ ኤርላይንስ መንገዲ ነባሪ ፍታሕ ተረኺቡ ዳይሬክት ፍላይትስ ካብ ኤሮፓ ካብ ኣሜሪካ ድማ ካብ ክልተ ደስቲኔሽንስ ብውሕዱ ወላ እውን ካብ ሓደ ደስቲኔሽን ካብ ሓደ ቦታ ካብ ዋሽንግተን ዲሲ ቀጥታ በረራ ወላ ኣብሶምን ሓደ ግዜ ዲ ወላ ዝተኣከበ ሰብ ቀጥታ ንሃገሩ ክበረሉ ዝኽእል መንገዲ እንተዝግበር ብፕላንካ እንተዝኸውን ነይሩ እቲ ሰብ ፅቡቅ ገይሩ ፕላናቱ ከውፅእ ምኻለ ነይሩ ከምኡ ድማ ኣብ ኤሮፓ ካብ ሓደ ቦታ ኣብ ኤሮፓ ወላ ሰብ ናብኡ ፍላይ ገይሩ ከይዱ ካብኡ ብቐጥታ በረራ ገይሩ ክኣትወሉ ዝኽእል እቲ ፍሪኮንሲ ድማ ምድግጋም ናይቲ ፍላይትስ ድማ እንተመሓሽከዮ ኣገዳስነት ኣለዎ የስ እዚ ልዑል ኣገዳስነት ክህልዎ ከለዎ ግን እቲ ህዝቢ ዝመፅእ ድማ ወላ እውን ዓዲ እንተኾነ ፅቡቅ ንክረግፅ ፀሊ ድማ የለን ተስፋ ንክገብር መመሊሱ ንክመላለስ ንክምጭኦ ተኮይኑ ነቲ ገለገለ ነገራት ከተፀባብቆ ክትክእል ኣለካ ጎደናታት ሕዳሴ ናይቲ ከተማ ድማ ይፅናሓለይ ክበሃሎ ዝግባእ ኣይኮነን ምክንያቱ ሰብ ፅቡቅ እንተርዩ ነቲ ፅቡቅ ናብ ከሰጋግሮ እዩ ትካልእ ኩሉ ሕማቅ ማለት ትዲጋታት ክተርፍ ኣለዎ ትካል ተታወርፅ ክተርፍ ኣለዎ ኣይኮነን ግን ከተማታት ድማ ልዑል ኣገዳስነት ኣለዎ ካብ ኤርትራውያን ወፃኢ ካልእ ክመፀካ ትደሊ ተኮይንካ ኣብ ቱሪስት ድማ ኣብ ከተማታትካ ፎከስ ክትገብር ኣለካ ብፍላይ ፅርግያታትን መጓዓዝያን ከተስተኻኽል ግዴታ ኮይኑ ይስማዓና እዚ ኣብቲ ካፒታል ወላ እቲ ካልእ ቀሲልካ ከተራኽበሉ ትኽእል ካፒታል ሲቲ ግን መሰረታዊ ፅባቐ ክትፈጥረሉ ትክእል ኣለካ እንደን እቲ ሰብ ባዕሉ ኣብ ዘበነ ሶሻል ሚድያ ባዕሉ ማርኬቲንግ ክገብረልካ ይኽእል እዩ ኣስመራ ፅቡቅ ተጌርካዮ ደን እቲ ሰብ መፅኡ ኣብ ኣስመራ ፅቡቅ እንድሕር ረኺቡ ኩሉ እቲ ሰብ ካብኡ ቪድዮ ስለ ዝገብር ካብ ፅቡቅ ቦታ ቪድዮ ስለ ዝገብር እቲ ማርኬቲንግ ባዕልካ ንክንደይ ገንዘብ ከፊልካ ክትገብሮ ዝግባእካ እቲ ሰብ ባዕሉ ብሚድያ ማርኬቲንግ ገብረልካ ይኽእል ስለዚ ኣይሆፕ እዚ ንሪኦ ዘለና ተበግሶ ብዝለዓለ ቀፂሉ ፅሩይ ዝኾነ ከተማታት ነቲ ዝያዳ ነቲ ህዝቢ ኣብ ኤርትራ ዘሎ ንቱሪዝም እኳ እቲ ቱሪዝም ዝመፅእ ዘሎ ነቲ ህዝቢ ከገልግሎ ኢልና ኢና ቱሪስት ካብ ደገ ዝመፅእ ነቲ ቁጠባ እቲ ሬስቶራንት እቲ ድኳን እቲ ሆቴል እቲ ካልእ ገንዘብ ክረክብ ተኮይኑ ቱሪስት ክመፅእ ክእል ኣለዎ
እቲ ገንዘብ ድማ እቲ ሆቴላት ድኳናት ምስ ረኸበ ድማ ብግብሪ ድማ ናብቲ ብሰራሕተኛታት ብግብሪ ገይሩ ድማ ናብቲ መንግስትን ናብቲ ሕብረተሰብን ይዛቱ ገለገለ ሰብ ናይ ቱሪስት ሕማቅ ነገር ገይሩ ዝቆረፀ ሰብ ኣሎ ቱሪስት ማለት ኣገልጋል ናይቲ ሃገር እዩ ቱሪስት ኮይኑ ዝመፅእ ገንዘብ ይዘራግፈልካ ዘሎ ኣብ ሆቴል ገንዘብ ከፍለልካ ኣሎ እዚ ዶላር እዚ ወርቅኻን ማዕድንካን ሸጥካ ክትረኽቦ ዝግባእካ ነይሩ ቱሪስት ግን ቦርሱ ተሰኪሙ መፅዩ ነቲ ገንዘብ ገዲፍልካ ይኸይድ ኣሎ ስለዚ ቱሪስት ሓደ ካብቲ ቀንዲ ሃገራት ዝሰርሓሉ ሃገራት ኣፍሪካ ድማ ከም ባህሊ ኣቢ ለይቲ መዓልትን ዝጉስጉስጎን ዝሰርሕዎ ዘለዉ ንስ እዩ ንቱሪዝም ድማ ቀዳማይ ዘድልዮ ሰላም እዩ ሰላም ዘለዎ ሃገር ስለ ዘላትና ነቲ ሰላማዊ ሒዝካ ትሕቲ ቅርፂ እንተማሒሽካ እቲ ቱሪዝም ብቐሊሉ ክሰርሓልካ ይኽእል ናይ ሎማ ርሳብ ዝኽን ወዲና ላይ ግበሩ ሰፖርት ግበሩ ናብ ካልኦት ኣመሓላልፎ ናትኩም ደገፍ ግደፍ እናበልኩ እዛ ጥዕምቲ ደርፈ ገድፈኩም كمخ عينت قرطوي لك ويتبلت مسمس بالفتم زتبكلت من مولا كمخي عينت مع رأفال وزملت كوتشاف نرجف خفتم زيت تنكفلت يترقالو ميداخي كنقويو لينا دكخي كنقوارزو ششاكي بانديراي مامي تيتبغتي فناتيتين بعقلي على كحناي لناخي كما هرانو تايكي بانديراي تتمتمني